ሃሌሉያ። ነቲ ተስፋና ዝኾነ ኣምላኽ ከነመስግኖ ኢና። ሃሌሉያ። ሕጂ ድማ በዚ ንግሆ እዚ፣ ሃሌሉያ፣ መስዋእቲ ምስጋና መሊስና ከነቕርበሉ ኢና። ሃሌሉያ። ቃላት ኣፍና መስዋእቲ ምስጋናና ሒዝና ናብኡ ንቐርብ። ሃሌሉያ። ካብ ምሕረት ኣምላኽ ተላዕለ። ሃሌሉያ። ሕጂ እውን ኣብ ቅድሚኡ ደው ኢልና፣ ሃሌሉያ፣ መስዋእቲ ምስጋና ከነቕርብ ኣብዚ ዘብቅዓና ኣምላኽ ስሙ ይባረኽ። ሃሌሉያ። ቃላት ኣፈይን መስዋእቲ ምስጋናይን ነቲ ኣብ ዝፋንካ ዘሎ ዕጣን መስዋእቲ ምስጋና ይወስኸሉ ክንብሎ ኢና። ሃሌሉያ። ነቲ ተሓርደ ገንሸል፣ ሃሌሉያ፣ ነቲ፣ ሃሌሉያ፣ ሞት ሒዙ ከጽንዖ ዘይከኣለ፣ ሃሌሉያ፣ ብሓይሊ መንፈስ ቅዱስ ንኡ ድማ ዝተጋህደ፣ ሃሌሉያ፣ የሱስ ክንባርኾ ኢና። ሃሌሉያ። ኣብዛ ምድሪ እዚኣ ብጀካ የሱስ ካልእ ተስፋ የብልናን። ሃሌሉያ። ኣብ ጸጽባሕ ብርህ እናበልና ንሕጎሰሉ። ሃሌሉያ። ብምድሓንና ድማ፣ ሃሌሉያ፣ ዘይንጠዓሰሉ፣ ሃሌሉያ፣ ኣብ ሰማያት፣ ሃሌሉያ፣ ናይ ዘለኣለም ምኽርን ሓሳብን ዝፈጸመልና ወዲ ኣምላኽ እዩ። ሃሌሉያ። ስሙ ክንባርኾ ኢና። ሃሌሉያ። ኦ፣ ሃሌሉያ። ነቲ ተስፋና ዝኾነ፣ ሃሌሉያ፣ ክብሪ ምስጋና ንዑ ይኹን። ሃሌሉያ። ኣምልኾ ዕልልታ ንዑ ይኹን። ሃሌሉያ። በዚ ሰዓት እዚ፣ በዚ መዓልቲ እዚ፣ ሃሌሉያ፣ ሕጂ እውን፣ ሃሌሉያ፣ ኣብ ቅድሚኡ ዘለና መስዋእቲ ምስጋና ሒዝና ንቐርብ። ሃሌሉያ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋ፣ እወ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ እንደገና ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ፣ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደሎኒ እዩ፣ መን ደሎኒ እዩ ብዘይካኻ ኣምላኸይ፣ መን ደሎኒ እዩ ብዘይካኻ የሱሰይ፣ መን ደሎኒ እዩ፣ መን ደሎኒ እዩ ብዘይካኻ ኣምላኸይ፣ መን ደሎኒ እዩ ብዘይካኻ የሱስ፣ መን ደሎኒ እዩ፣ መን ደሎኒ እዩ ብዘይካኻ ኣምላኸይ፣ መን ደሎኒ እዩ ብዘይካኻ መን ደሎኒ እዩ፣ መን ደሎኒ እዩ ብዘይካኻ ኣምላኸይ፣ መን ደሎኒ እዩ ብዘይካኻ የሱስ። ኣብዛ ምድሪ፣ ኣብዛ ምድሪ ኣለኒ ኢለ ዝምክሓሉ፣ ልበይ ኣውዲቐ እፎይ ዝብለሉ፣ ጽባሕ ብርህ እናበልኩ ዝሕጎሰሉ፣ ንስኻ ምሳይ ምህላውካ እዩ። ምህላውካ እዩ። መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ፣ መን ኣሎኸ፣ መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ባኻ። መን ኣሎኸ፣ መን ኣሎኸ ዘይዓረፍ፣ መን ኣሎኸ እፎይ ዘይበለ ኣብዛ ምድሪ፣ ኣብዛ ምድሪ ኣለኒ ኢለ ዝምክሓሉ፣ ልበይ ኣውዲቐ እፎይ ዝብለሉ፣ ኣብ ጽባሕ ድር እናበልኩ ዝሕጎሰሉ፣ ንስኻ ምሳይ ምህላውካ እዩ። ምህላውካ እዩ። መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? መን ኣሎኸ፣ መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ እወ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ ኣሎኒ ዝብሎ፣ ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ፣ ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ። መን ደሎኒ እዩ፣ መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ የሱስ? መን ደሎኒ እዩ፣ መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ? እቲ ምስኪን፣ እቲ ምስኪን ተዘኪሩ ተጸናኒዑ፣ ንሰላም ኮይኑ እቲ ምረቱ። ዘመን መጺሉ እንሆ ካሕሳ ተኸሓሒሱ፣ ኣረሲካዮ ተደቢሱ። ተደቢሱ። መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? መን ኣሎኸ፣ መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? መን ኣሎኸ፣ መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? ሃሌሉያ። ንስኻ ተስፋይ ተዘይትኸውን ብዝሓለፈ፣ እቲ ምድረ በዳ ነይምተሰግረ። ማዕበል ከሎ ንስኻ እንዲኻ ጸጥ ኣቢልካዮ፣ ዝሰምዐ ኩሉ ድንቂ ኮይንዎ። ድንቂ ኮይንዎ። መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? ንስኻ ተስፋይ፣ ንስኻ ተስፋይ ተዘይትኸውን ብዝሓለፈ፣ እቲ ምድረ በዳ ነይምተሰግረ። ማዕበል ከሎ ንስኻ እንዲኻ ጸጥ ኣቢልካዮ፣ ዝሰምዐ ኩሉ ድንቂ ኮይንዎ። ድንቂ ኮይንዎ። መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? መን ኣሎኸ ዘይዓረፈ፣ መን ኣሎኸ እፎይ ዘይበለ ብኣኻ? ስለዚ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ። እወ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ዶ ኣለኒ እዩ ብዘይካኻ? ኣምላኸይ፣ መን ዶ ኣለኒ እዩ ብዘይካኻ? ኢየሱስ፣ መን ዘሎኒ እዩ፣ መን ዶ ኣለኒ እዩ ብዘይካኻ? ኣምላኸይ፣ መን ዶ ኣለኒ እዩ ብዘይካኻ? ኢየሱሰይ፣ ሃሌሉያ። ሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብኢየሱስ ኩሉ ተኻኢሉ። ተሓሊፉ፣ ተሓሊፉ በዚ ጎይታ፣ ተሰጊሩ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብኢየሱስ ኩሉ ተኻኢሉ። ተሓሊፉ፣ ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብኢየሱስ ኩሉ ተኻኢሉ። እዚ ኩሉ፣ እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግባኣኒ። እዚ ኩሉ፣ እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግባኣኒ። እዚ ኩሉ፣ እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግባኣኒ። እዚ ኩሉ፣ እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግባኣኒ። እዚ ኩሉ፣ እዚ ኩሉ ጽቡቕ ካባኻ እዩ ኮይኑ፣ ተመስገን ክብል ይግባኣኒ። እዚ ኩሉ፣ እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግባኣኒ። እዚ ኩሉ፣ እዚ ኩሉ ጽቡቕ ካባኻ እዩ ኮይኑ፣ ተመስገን ክብል ይግባኣኒ እዩ። ሕጂ እውን ምስጋና ይኹኖ። ሃሌሉያ። ነቲ ኤቤንኤዘር ዝኾነና ክሳዕ ኣብዚ ዝረድኣና ኣምላኽ ስሙ ይባረኽ። ሃሌሉያ። ንዓመት ብሳህልኻ ትኽልላ። ሃሌሉያ። ኣሰርካ ድማ ስብሒ የንጠብጥብ ተባሂሉ ከም ተጻሕፈ። ሃሌሉያ። ኣሰር እግዚኣብሔር ምሕረትን ሰላምን ኣሎ። ሃሌሉያ። ነቲ ኣብ ኣሰሩ ክንረግጽ ዘብቅዓና ኣምላኽ ኣቦ ጎይታና የሱስ ክርስቶስ ስሙ ይባረኽ። ሃሌሉያ። ሕጂ እውን ክንባረኾ ኢና መሊስና። ሃሌሉያ። ኣብዚ ዘብጽሓና እግዚኣብሔር ስሙ ይባረኽ። ሃሌሉያ። ሕጂ እውን ዕሌታ፣ ሕጂ እውን ምስጋና ኣሎና። ሃሌሉያ። ሕጂ እውን ዕልልታ ኣሎና። ሃሌሉያ። ሕጂ እውን ውዳሴን ዝማሬን ኣሎና። ሃሌሉያ። ዘንቃሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻዮ፣ ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻዮ፣ ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻዮ፣ ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻዮ። ኣብዚ ነናይ ጀሚረ ነናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ዘይወጾ። ነናይ ጀሚረ ነናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ዘይወጾ። ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ጽቡቕካ፣ ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ። ምሂርካኒ ኢኻሞ ኣናጊፍካኒ፣ ቁም ነገር ኮይነ ሰብ ጌርካኒ። ምሂርካኒ ኢኻሞ ኣናጊፍካኒ፣ ቁም ነገር ኮይነ ሰብ ጌርካኒ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻዮ፣ ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻዮ፣ ኣብዚ ነናይ ጀሚረ ነናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ዘይወጾ። ነናይ ጀሚረ ነናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ዘይወጾ። ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ጽቡቕካ፣ ስለቲ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። ኦሮማይ ዝተባህሎ ሓወልቲ ዝተተኽሎ ክንደይ ዘይተሓልፈ በረኽቲ ስንጭሮ። ኦሮማይ ዝተባህሎ ሓወልቲ ዝተተኽሎ ክንደይ ዘይተሓልፈ በረኽቲ ስንጭሮ። ኣብ ዝባንካ ጼርካ ሓንጊርካስ ጌርካያ ምህላውካ ምሳ ነፍሰይ ምስክርያ። ኣብ ዝባንካ ጼርካ ሓንጊርካስ ጌርካያ ምህላውካ ምሳ ነፍሰይ ምስክርያ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ባኻ እዩ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ባኻ እዩ። ኣብዚ ንናይ ጀሚረ ንናይ ክገድፎ ዝገበርካለይ ብዙሕ እዩ ጸብጺበ ህይወቶ። ንናይ ጀሚረ ንናይ ክገድፎ ዝገበርካለይ ብዙሕ እዩ ጸብጺበ ህይወቶ። ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ጽቡቕካ፣ ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ምስጋና፣ ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ሰናይካ፣ ስለቲ ጽቡቕካ። ኣለኹ ይጠፋኩን ዋጋዮ ተኸፊሉኒ ሒዙ የስጠመንን እቲ ረግረግ ስኒ። ኣለኹ ይጠፋኩን ዋጋዮ ተኸፊሉኒ ሒዙ የስጠመንን እቲ ኣለኹ ይጠፋኩን፣ ኣለኹ ይጠፋኩን ዋጋዮ ተኸፊሉኒ ሒዙ የስጠመንን እቲ ረግረግ ስኒ። ሞተይን ተውረየ ትምኒት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተይን ተውረየ ትምኒት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ባኻ እዩ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ባኻ እዩ። ኣብዚ ዜና ፈታሕካኒ ንስኻ ኢኻ። ኣብዚኺ ኣብዚ ዝበጻሕኩ ባኻዮ። ኣብዚ ኔናይ ጀሚረ ኔናይ ክገድፎ ዝገበርካለይ ብዙሕ እዩ ጸብጺበ ህይወቶ። ኔናይ ጀሚረ ኔናይ ክገድፎ ዝገበርካለይ ብዙሕ እዩ ጸብጺበ ህይወቶ። ምስጋናይ ዘለኒ ንዓኻ ስለቲ ሰናይካ። ምስጋናይ ዘለኒ ንዓኻ ስለቲ ጽቡቕካ። ምስጋናይ ዘለኒ ንዓኻ ስለቲ ሰናይካ። ምስጋናይ ዘለኒ ንዓኻ ስለቲ ምስጋናይ፣ ምስጋናይ ዘለኒ ንዓኻ ስለቲ ሰናይካ። ምስጋናይ ዘለኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። እቲ ረግረግ ሰማይ እንተውረየ፣ ትንቢት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተይ እንተውረየ፣ ትንቢት እዩ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። እቲ ካብ ዘይጠፍእ ዘርኢ ዝጸውዓና ኣምላኽ እሙን እዩ። ሃሌሉያ። ሃሌሉያ። ብቓል ኣምላኽ ከም ብሓድሽ እምበር ካብ ዘይጠፍእ ዘርኢ ኢኹም ተጸዋዕኩም ተባሂሉ ከም ተጻሕፈ። ሃሌሉያ። ብጠፋኢ ብሩር ወርቂ ኣይኮናን ዝደሓና። ሃሌሉያ። ብደም እቲ ገንሸል ብናይ ዘለኣለም መስዋእቲ ገይሩ ብናይ ዘለኣለም መንፈስ፣ ሃሌሉያ፣ ርእሱ ብዘይ ጽያፍ ንኣምላኽ ዘቕረበ ገንሸል ወዲ ኣምላኽ፣ ሃሌሉያ፣ ብሰማያት ድማ ዝሓለፈ እግዚኣብሔር ኣቦ ባዕሉ ዝመስከረሉ፣ ሃሌሉያ፣ ብኡ ዝሰመርኩ ፍቱው ወደይ እዩ ዝበሎ ጎይታ፣ ሃሌሉያ፣ ብኡ ዝደሓና ኢና። ሃሌሉያ። ካብ ጠፋኢ ዘርኢ ኣይኮናን። ሃሌሉያ። ስለዚ ነፍሰይ ትባርኸካ ኣላ ንበሎ። ሃሌሉያ። ስለዚ ነፍሰይ ክብሪ ትህበካ ኣላ ንበሎ። ሃሌሉያ። ነቲ፣ ሃሌሉያ፣ ኣገልገልቲ ሓድሽ ኪዳን ክንከውን ከኣሊ ዝገበረና ኣምላኽ ክብርን ምስጋናን ይኹኖ። ሃሌሉያ። ኣብ ቅድሚኡ ደው ክንብል፣ ሃሌሉያ፣ ንስሙ ብኸናፍርና፣ ሃሌሉያ፣ ከነውስእ፣ ሃሌሉያ፣ ደብቅዓና ኣምላኽ ስሙ ይባረኽ። ሃሌሉያ። ንዘለኣለም ክብርን ምስጋናን ይኹኖ። ሃሌሉያ። ጌታ ሆይ ንባርኸካ ኣለና። ሃሌሉያ። ልዕል ነብሎ ኣለና ንስምካ። ሃሌሉያ። ኦ ሃሌሉያ። ኣብዚ ዝበጻሕኹ ብኣኻይ ኣሜን። ነየናይ ጀሚረ ነየናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ኣይወጹን። ነየናይ ጀሚረ ነየናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ኣይወጹን። ይኹን ንዓኻ ስለቲ ሰናይካ፣ ምስጋናይ ንዓኻ ስለቲ ጽቡቕካ፣ ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ። ሃሌሉያ። ክብሪ ንኣምላኽ ይኹን። ንነገራትና ኣለኹ ኣይጠፋእኹን ካብ ዘይጠፍእ ዘርእየ ንበሎ። ክብሪ ንኣምላኽ ይኹን። ነቲ ዝኸበና፣ ነቲ ዝጎየና፣ ነቲ ደድሕሬና ዝመጽእ፣ ነቲ ክሕዘና ዝመጽእ ኣለኹ ኣይጠፋእኹን ካብ ዘይጠፍእ ዘርኢ ኣለኹ። ቶሮንቶ ኣለኹ፣ ብዛ ከተማ ኣለኹ፣ ብዛ ቤት ኣለኻ፣ ኣብ ቤትካ ኣለኻ፣ ኣብዛ ሃገር ኣለኻ፣ ኣብዛ ዓዲ። ሃሌሉያ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣለኻ ኣይጠፋእኻን፣ ኣለኹ ኣይጠፋእኹን፣ ኣለኺ ኣይጠፋእኽን፣ ኣለና ኣይጠፋእናን። ወሓይ ስለ ዘየለ ኣይኮነን፣ ዓቐብ ቁልቁለት ስለ ዘየለ ኣይኮነን፣ ሕማቕ ነገር ስለ ዘየለ ኣይኮነን፣ ሕማም ስለ ዘየለ ኣይኮነን፣ ነገራት ስለ ዘየለ ኣይኮነን። ግን ካብ ዘይጠፍእ ዘርኢ ስለ ዝኾንና ጥራይና ክብሪ ንኣምላኽ ይኹን። ኣለና ኣይጠፋእናን፣ ካብ ዘይጠፍእ ዘርኢ ስለ ዝኾንና ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ኣለና፣ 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 ኣለና። ቤተ ክርስቲያን ክትህሉ እያ። ኣነ ንስኻትኩም ክንህሉ ኢና። ኣለና፣ ኣለና፣ ኣለና። ጨናና ክሳዕ ድጽብቕ። ሃሌሉያ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እቲ ዝጸውዓና ኣምላኽ ንሱ እሙን እዩ። እግዚኣብሔር ይመስገን። ኣይክንጠፍእን ኢና። እግዚኣብሔር ይባረኽ። ወሓይዝ ንቤተ ክርስቲያን ኣይከጥፍእዋን እዮም። ነገራት ንቤተ ክርስቲያን ኣይከጥፍኣን እዩ። ማዕበላት ኣይከጥፍኣናን እዩ። ሃሌሉያ። እግዚኣብሔር ይመስገን። እቲ ምስጢር ካብ ዘይንጠፍእ ዘርኢ ስለ ዝኾንና እግዚኣብሔር ይባረኽ። ክብሪ ንኣምላኽ ይኹን። ስብሓት ንኣምላኽ ይኹን። በዚ መዓልቲ እዚ እግዚኣብሔር ስለ ምሕረቱ ስሙ ይባረኽ። ሃሌሉያ። ስለ ዝረዳእና ከምዚ ኢልና እውን ንስሙ ክንባርኽ፣ ንስሙ ልዕል ከነብል፣ ንስሙ ከነኽብር፣ ንስሙ ከነመስግን እግዚኣብሔር እዛ መዓልቲ እዚኣ ስለ ዝሃበና ንዕኡ ነመስግኖ። እግዚኣብሔር ይመስገን። ሃሌሉያ። ቅዱሳን ነፍሲ ወከፍኩም ኣብ ርሑቕን ኣብ ቀረባን ዘለኹም ብፌስቡክ ኮነ ብዩትዩብ ላይቭ ስትሪም እትከታተሉ ናይ እግዚኣብሔር ሰላም፣ ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ ምስ ነፍሲ ወከፍኩም ይኹን። ካብዚ ካብ ቤት እግዚኣብሔር ናይ እግዚኣብሔር ሰላም ንልእኽ ኣለና። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር ሰላም ኣብ ህይወትኩም፣ ናይ እግዚኣብሔር ሰላም ኣብ ጥዕናኹም፣ ናይ እግዚኣብሔር ሰላም ኣብ ነገራትኩም፣ ናይ እግዚኣብሔር ሰላም ኣብ ኣገልግሎትኩም፣ ናይ እግዚኣብሔር ሰላም ኣብ ኩሉ ምሳኹም ኣብ ዝተሓሓዝ ዘበለ ኩሉ ይብዛሕ ብጎይታ ብኢየሱስ ክርስቶስ ያው ስም። ካብ ሕጂ ንዘለኣለም ብሩኻት ኢኹም። ሃሌሉያ። ካብ ዘይጠፍእ ዘርኢ ኢኹም። ሃሌሉያ። ንጸላኢኹም ከምኡ በልዎ፣ እግዚኣብሔር ይመስገን። ነቲ ማዕበል ከምኡ በልዎ፣ ነቲ ዓቐብ፣ ነቲ ቁልቁለት፣ ነቲ ስንጭሮ፣ ነቲ ወለል ኣብራካ ወለል ከብል ድመጽእ፣ ነቲ ቀብረካ ዝመጽእ፣ ሎማዓንቲ ኣይትሓልፍን ኢኻ፣ ሎማዓንቲ ናይ መወዳእካ እያ ትብለካ። ኖ፣ ኣለኹ፣ ኖ ወይ፣ ኣይ ኣም ሂር። ክብሪ ንኣምላኽ ይኹን። እቲ ምስጢር እግዚኣብሔር ይመስገን ካብ ዘይጠፍእ ዘርኢ ስለ ዝኾንና ጥራይ እዩ። ብሓይልን ክእለትን ኣይኮነን። እግዚኣብሔር ይባረኽ። ሃሌሉያ። ክንደይ ማዕበላት ዘይመጸ ከጥፍኣና፣ ክንደይ ስንጭሮ ዘይመጸ ሓይልና ወለል ከብል፣ ክንደይ ኣኽራናት ዘይመጹ፣ እግዚኣብሔር ይመስገን ኣምላኽ ምሳና ስለ ዝኾነ ግን ነዛ መዓልቲ እዚኣ እኳ ደኣ ከነመስግኖ በቒዕና። እግዚኣብሔር ይባረኽ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ደጊመ ናይ እግዚኣብሔር ሰላም ምስ ነፍሲ ወከፍኩም ይኹን እብል። ሕጂ እውን እግዚኣብሔር ይመስገን፣ ዓበይትን ንኣሽቱን ኩልኹም እግዚኣብሔር ይመስገን። ብፍላይ ድማ ነዚ ካብ ቤት እግዚኣብሔር ድፍኖ ብሓደ መንፈስ ኣብ ኣባይትኹም እናተጸበኹም ብሕብረት ናይ ሕብረት መንፈስ ኮንኩም እትጽበዩ ዘለኹም ኣብ ኣባይትኹም ዘለኹም ኩልኹም ናይ እግዚኣብሔር ሰላም ምሳኹም ይኹን። እግዚኣብሔር ይባርኩም። ሃሌሉያ። ብሓባር ኮይንና ናይ እግዚኣብሔር ቃል ከነንብብ ኢና። መዘምራን እግዚኣብሔር ይባርኩም፣ ኣይረሳዕኽዎን። ጎይታ የሱስ ክርስቶስ መዝሙርኩም ኣዝዩ የብዝሓዮ። እግዚኣብሔር ይባርኩም፣ በረኸትና ኢኹም። ክብሪ ንኣምላኽ ይኹን። ናይ እግዚኣብሔር ቃል ከነንብብ ኢና እሞ ብእቢልና ናብ ቃል ኣምላኽ ክንሓልፍ ኢና። እግዚኣብሔር ይመስገን። ኩልና መጽሓፍ ቅዱስ ሒዝና ዘለና ኣብ መጽሓፍ ገላትያ ወይ ከዓ መልእኽቲ ጳውሎስ ናብ ሰብ ገላትያ ምዕራፍ 5 ካብ ቁጥሪ 13 ንድሕሪት ዘሎ ሓሳብ ክንርኢ ኢና። እግዚኣብሔር ይመስገን። መልእኽቲ ጳውሎስ ናብ ሰብ ገላትያ ምዕራፍ 5 ካብ ቁጥሪ 13 ንድሕሪት። ብሽም የሱስ ክርስቶስ እቲ ቃል ከምዚ ይብል፣ ኣሕዋተየ፣ ንስኻትኩም ንሓርነት ጽዋዓት ኢኹም እሞ ንሓድሕድኩም ብፍቕሪ ተገዛዝኡ እምበር ነቲ ብሓርነት ንስጋ ምኽንያት ኣይትግበርዎ። ማለት ኩሉ እቲ ሕጊ ብጻይካ ከም ነፍስኻ ኣፍቅር ብትብል ሓንቲ ቃል ይፍጸም እዩ። ንሓድሕድኩም እንተተናኸስኩምን ግና፣ ንሓድሕድኩም እንተተናኸስኩም እንተተባላዕኹም ግና ንሓድሕድኩም ከይትጣፍኡ ተጠንቀቑ። 16 ኣነስ ብመንፈስ ተመላለሱ እሞ ትንቢት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ከይትገብሩ እዚኣቶም መጻረርቲ እዮም። ነቲ እትደልይዎ ምእንቲ ከይትገብሩ እዚኣቶም መጻረርቲ እዮም። ብመንፈስ እንተተመራሕኩም ግና ትሕቲ ሕጊ ኣይኮንኩምን። እቲ ግብሪ ስጋ ግህድ እዩ። ንሱ ኸኣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዘመሰለ ካልእ እውን እዩ። እቶም ከምዚ ዘመሰለ ዝገብሩን መንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከምዚ ዝመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ኸኣ ነቲ ስግኦም ምስ ናይ ፍትወቱን ትምኒቱን ሰቒሎምዎ እዮም። ህይወት ብመንፈስ እንተልያትናስ ብመንፈስ ከኣ ንመላለስ። ንሓድሕድና ብምትሕርራቕን ብምቅንናእንሲ ውዳሴ ከንቱ ኣይንድለ። ንጸሊ። ሃሌሉያ። ብሩኽ እግዚኣብሔር ኣቦና ነመስግነካ ኣለና። እግዚኣብሔር ርእስና ኣቕኒዕና ኣቦ ክንብለካ እግዚኣብሔር ቅዱስ መንፈስካ ኣብ ውሽጥና ስለ ደሕደርካ እግዚኣብሔር ኣምላኽ ነቲ ሓደ ወድኻ እውን እግዚኣብሔር ኣምላኽ ስለ ነፍሲ ወከፍና ኣብ መስቀል ስለ ዝሰቐልካዮ እግዚኣብሔር ኣምላኽ ብኡ ኣቢልካ እውን ምድሓን ስለ ዝሃብካና እግዚኣብሔር ክብሪ ንበካ ኣለና። ሕጂ ኸኣ እግዚኣብሔር ኣምላኽ እንሆ ኣነን ህዝብኻን እግዚኣብሔር ኣምላኽ ብሓባር ኮይንና ነዚ ቃልካ እግዚኣብሔር ክንመሃር ጎይታ ርእስና ኣብ ቅድሚኻ ኣትሒትና ኣለና እሞ ክትምህረና ጎይታ ንጽሊ ኣለና። ወኣምላኽ ከምቲ ኣብ ቃልካ ተጻሒፉ ዘሎ ደቅኸ ካብ እግዚኣብሔር ተማሃሩ ክኾኑ እዮም፣ ሰላም ደቅኸ ድማ ክበዝሕ እዩ ከም ዝበለ ቃልካ እግዚኣብሔር ካባኻ ክንመሃር እግዚኣብሔር ኣምላኽ ብኡ ኣቢሉ ድማ እግዚኣብሔር ንዓኻ ክንእዘዝ ንዓኻ ከነስምር ሰላምና ድማ ክበዝሕ እግዚኣብሔር ኣባኻ ድማ ክንለግብ ኣባኻ ድማ ክንጠብቕ ምሳኻ ድማ ዝሰማማዕ ህይወት ክህልወና ክኽእል እግዚኣብሔር በዚ መዓልቲ እዚ ምስጢር ቃልካ ክትገልጸልና እግዚኣብሔር ኣምላኽ ዝተረረ ልቢ እግዚኣብሔር ከተቐንዕ በዚ መዓልቲ እዚ እግዚኣብሔር ደይእዘዝ ልቢ እግዚኣብሔር ናብ ምእዛዝ ከተምጽእ እግዚኣብሔር ኣምላኽ ዝደኸመ ከተበርትዕ እግዚኣብሔር ዝጠፍአ ድማ ክትመልስ እግዚኣብሔር ዝሓዘነ ከተጸናንዕ እግዚኣብሔር ወኣምላኽ ንጽሊ ኣለና። ቅዱስ መንፈስካ ብህልውንኡ እግዚኣብሔር ኣብ ማእኸል ነፍሲ ወከፍና ይግዛእ። ነቲ ቅዱስ መንፈስካ ኣፍልጦ ንህብ ኣለና። ኣምላኽ ኢኻ ንብል ኣለና መንፈስ ቅዱስ። መራሒ ኢኻ ንብል ኣለና መንፈስ ቅዱስ። መምህር ኢኻ ንብል ኣለና መንፈስ ቅዱስ። መጸናንዒ ኢኻ ንብል ኣለና መንፈስ ቅዱስ። ሃሌሉያ። ግዜና ሰዓትና ኩሉ ጎይታ ንስኻ ባረኽ። ኩሉ ክፉእ ዘበለ ኸኣ ብጎይታ ብኢየሱስ ክርስቶስ ያው ስም ንኣስር። ወኣምላኽ ከም ቃልካ መሃረና እግዚኣብሔር። ሓለፋ ቃልካ ከይከይድ እውን ጎይታ ንስኻ እግዚኣብሔር ርድኣኒ። ድሕሪ ቃልካ ከይምለስ እውን እግዚኣብሔር ንስኻ ደግፈኒ። ከም ቃልካ ግን እግዚኣብሔር ኣምላኽ በዚ መዓልቲ እዚ ክንመሃር ህያው ቃልካ ንስኻ ግለጸልና። ንህዝብኻ ድማ ጎይታ ደግፍ። ስለ ነፍሲ ወከፍ ህዝብኻ እውን ጎይታ የመስግነካ። ብጎይታ ብኢየሱስ ክርስቶስ ያው ስም ኣሜን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ይመስገን። ኣምላኽ በዚ መዓልቲ ኣብ ቤቱ ክንህሉ ቃሉ ክንሰምዕ እግዚኣብሔር ይመስገን። ንዕኡ ከነምልኽ እግዚኣብሔር ይባረኽ። ሃሌሉያ። እዚ ዕድል ስለ ዝሃበና ስሙ ዝተመስገነ ይኹን። እግዚኣብሔር ይመስገን። እቶም ኣብ ቤትካ ዝነብሩ ብፁዓን እዮም ይብለና ናይ እግዚኣብሔር ቃል። ክብሪ ንኣምላኽ ይኹን። ካብ ኣብ ቤት እግዚኣብሔር ዘመንካ ምሕላፍ ዝጥዕም ነገር የለን፣ ዝበልጽ ነገር የለን። ግዜ ወርቂ ይበሃል ኣብ ዓለም። እግዚኣብሔር ይመስገን። እቲ ዝበለጸ ወርቂ፣ ካብ ወርቂ ዝበለጸ ግን ግዜኻ ምስ ኣምላኽ፣ ግዜኻ እግዚኣብሔር ይመስገን ምስ ሕብረት ኣሕዋት ምሕላፍ እዩ። እግዚኣብሔር ይመስገን። ስለዚ ብፁዓን ኢኹም እሞ በቲ እግዚኣብሔር ዝሃበና ብፅእና ንኣምላኽ ከነመስግኖ ጽቡቕ እዩ። ክብሪ ንጎይታ ይኹን። ሃሌሉያ። እግዚኣብሔር ይባረኽ። ክብሪ ንጎይታ ይኹን። ከምቲ ኣብዚ ቃል ኣምላኽ ዘንበብናዮ ናይ ሎማዓንቲ መልእኽተይ ወይ ከዓ ናይ ሎማዓንቲ ሓሳበይ ወይ ከዓ ናይ ሎማዓንቲ ከመሓላልፎ መጺአ ዘለኹ ብሓባር ኮይንና እንሪኦ ቃል ኣምላኽ ኣብ ገላትያ ኣብዚ ምዕራፍ 5 ኣብ ቁጽሪ 22 ዘሎ ኣተኪሮ ኣውኤ ክዛረብ እግዚኣብሔር ይመስገን። ንሱ ከዓ ኣርእስተይ ናይ ሎማዓንቲ ኣርእስተይ ፍረ መንፈስ ድብል እዩ። ወይ ድማ ኣብቲ ሓድሽ ትርጉም ፍረ መንፈስ ቅዱስ ይብሎ። ስለዚ ፍረ መንፈስ ተበልኩሞ ጽቡቕ፣ ፍረ መንፈስ ቅዱስ ተበልኩሞ እውን ጽቡቕ። እግዚኣብሔር ይመስገን። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሓጺር መእተውን ሓፈሻዊ እግዚኣብሔር ይመስገን ዕላማ ጳውሎስ ነዚ መልእኽቲ እዚ ሓጺር ተዛሪበ ኣብኡ ግዜ ኣይክሕልፍን እየ። ድሕሪኡ ናብቲ ቀንዲ መልእኽተይ ክሓልፍ እየ። እግዚኣብሔር ይመስገን። መጽሓፍ ገላትያ ወይ ከዓ መልእኽቲ ገላትያ ክንርኢ ከለና እግዚኣብሔር ይመስገን ጳውሎስ ንምንታይ እዩ ጽሒፍዎ፣ ጸሓፋይ ጳውሎስ ምዃኑ፣ እቲ ዕላምኡ ድማ ንምንታይ እዩ ጽሒፍዎ ንዝብል እግዚኣብሔር ይመስገን ዝያዳ እቲ ዕላምኡ ጥብቅነት ወንጌል ንምግላጽ ወይ ከዓ ነቲ ጉጉይ ዝኾነ ትምህርቲ፣ ነቲ ጉጉይ ዝኾነ ሓሳብ ሒዞሞ ዝነበሩ ብድሕሪኡ መጺኦም ዝመሃርዎ እግዚኣብሔር ይመስገን ክርስቶስ የሱስ እወ እሱ መድሓኒ እዩ። ነገር ግና ሕጊ ሙሴ ድማ ክውስኾ ክኽእል ኣለዎ። ክልቲኡ ኣጣሚርኩም ክትሕዙ ኣለኩም ንዝብልዎም ሰባት መልሲ ዝኸውን ወይ ከዓ እሱ ቅኑዕ ከም ዘይኮነ ንምፍራስ እዩ። እግዚኣብሔር ይመስገን። በቲ ካልኣይ ወገን ድማ ጥብቅነት ናይ ሃዋርያነቱ፣ ጳውሎስ ሃዋርያ ምዃኑ፣ ንምንታይ ሃዋርያ ምዃኑ ኢሉ ዝጽሕፍ ዘሎ? ጳውሎስ ካብቶም 12 ሃዋርያን ኣይኮነን። ስለዚ እዚ ትምህርቲ ናቱ ኸዓ ቅቡል ኣይኮነን። ስለዚ ንሕጊ ሙሴ ክትድርብዎ ኣለኩም፣ ክተማልእዎ ኣለኩም ንዝብሉ ኖ። ጳውሎስ ሃዋርያ ምዃኑ ገዛእ ርእሱ ካብ ማንም ጽሑፍ ንላዕሊ፣ ካብ ካልእ መልእኽትታቱ ብዝተፈልየ ጥብቅነት ናይ ሃዋርነቱ ወይ ከዓ ሃዋርያነቱ ድማ ካብ ማንም ሰብ ዝተቐበሎ ከም ዘይኮነ፣ እኳ ደኣ ካብ እግዚኣብሔር ዝተቐበሎ ምዃኑ ይገልጽ። እግዚኣብሔር ይባረኽ። ካብ ሰብ ከም ዘይተቐበሎ፣ ብሰብ ከም ዘይረኸቦ፣ ነገር ግን ካብ እግዚኣብሔር ዝተቐበሎ ናይ ሃዋርያነት ጸጋ ከም ዘለዎ፣ ሃዋርያ ምዃኑ ብዛዕባ ገዛእ ርእሱ ኣብ ካልእ ጽሑፋት ዘይንረኽቦ፣ ኣብ ብፍላይ ከኣ ምዕራፍ 2 ኣስፊሑ ገሊጽዎ ኣሎ። ሃዋርያ ምዃኑ፣ ሓቀኛ ሃዋርያ እኳ ደኣ ምዃኑ ገሊጹ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብዚ ምዕራፍ 5 ድማ እግዚኣብሔር ይመስገን። ስለዚ መጀመርያ ርእሱ ሃዋርያ ምዃኑ፣ ካልኣይ ከኣ እቲ ሰብ ክጸድቀሉ ዝኽእል መንገዲ ሕግን ክርስቶስን እዩ ንዝብል ንዕኡ ንምፍራስ እዩ። ክርስቶስ ኢሉ እግዚኣብሔር ይመስገን። ወይ ከኣ ሰብ ብእምነት ብክርስቶስ የሱስ ክርስቶስ ይጸድቕ እምበር ብግብሪ ሕጊ ክጸድቕ ዝኽእል ከም ዘየለ ኣብ ምዕራፍ 2 ከኣ ገሊጹ ኣሎ። እግዚኣብሔር ይመስገን። ብፍላይ ከኣ 16 ንታሕቲ። ስለዚ ተወሳኺ ድማ ኣብ ምዕራፍ 5 እንሪኦ ድማ ፍልይ ዝበለ ማለት እዩ፣ ነቲ ኣብ መንጎ ሓድሕዶም ዝነበረ፣ ምናልባት ኣብ መንጎ ሓድሕዶም ዝነበረ ንሓድሕዶም ንኸይበላልዑ፣ ንሓድሕዶም ንኸይጣፍኡ፣ ንሓድሕዶም ከም ዝግባእ ብሕብረት መታን ክኸዱ ድማ ኣብ ምዕራፍ 5 ድማ ፍረ ስጋን ፍረ መንፈስን ኣነጺሩ ይጽሕፈሎም ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ከም ተወሳኺ ዕላማ ናይ ጳውሎስ ነዚ መልእኽቲ ንምጽሓፉ ኢልና እንተወሰድናዮ ጽቡቕ እዩ። እግዚኣብሔር ይመስገን። ስለዚ ኣብዚ ምዕራፍ 5 ካብ ቁጽሪ 13 ንድሕሪት እንተሪእና፣ ብፍላይ ፍቕሪ ይገልጻ ማለት እዩ። ማለት ኩሉ እቲ ሕጊ ብጻይካ ከም ነፍስኻ ኣፍቅር ብዝብል ሓንቲ ቃል ይፍጸም እዩ። እዚኣ ዝጽሕፈላ ዘሎ ፍቕሪ እውን ኣብ መንጎኦም ስለ ዘይነበረ፣ ካብዚ ምኽንያት ተላዒሉ ድማ ኣብ ንሓድሕዶም ይናኸሱን ይባልዑን ስለ ዝጀመሩ፣ ንሓድሕድኩም ከይትጣፍኡ ተጠንቀቑ ኢልዎም። ስለዚ እቲ ንሓድሕድካ ምብላዕን ምጥፋእን ፍረ ስጋ ምዃኑ፣ እቲ ንሓድሕድካ ተላዚብካ ተፋቒርካ ምንባር ድማ ፍረ መንፈስ ምዃኑ፣ ስለዚ ንኣምላኽ ብፍረ መንፈስ መታን ከስምርዎ፣ ካብቲ ዘለዎም ሓሳብ ድማ ናብቲ ቅኑዕ ዝኾነ ሓሳብ መታን ክመጹ ድማ ኣብዚ ምዕራፍ 5 ኣነጺሩ ይጽሕፈሎም። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ሕጽር ብዝበለ እዚኣ ኢለ ክሓልፋ፣ እግዚኣብሔር ይመስገን። ካልእ ሎማዓንቲ እንመሃሮ ወይ ከዓ ሎማዓንቲ ጸቒጠ ከመሓላልፎ ዝደሊ፣ እግዚኣብሔር ይመስገን፣ እቲ ፍረ መንፈስ ድብል እዩ። ምዕራፍ 5 ኣብ ቁጽሪ 22 ከምዚ ይብለና፣ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከምዚ ዝኣመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ኸኣ ነቲ ስግኦም ምስ ናይ ፍትወቱ ትምኒቱን ሰቒሎምዎ እዮም። ህይወት ብመንፈስ እንተልያትናሲ ብመንፈስ ንመላለስ። ንሓድሕድኩም ብምትሕርራቕን ብምቅናእንሲ ውዳሴ ከንቱ፣ ውዳሴ ከንቱ ኣይንድለ ይብል። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ገሊኡ ክንምለሶ ኢና። ስለዚ እዚ ፍረ መንፈስ እዚ ኣብ ህይወት ኣገዳሲ እዩ። ኣገዳስነት ናይ ፍረ መንፈስ ቅዱስ ኣብ ማእኸልና ኣዝዩ ኣዝዩ ብጣዕሚ ኣገዳሲ እዩ። እግዚኣብሔር ይመስገን። ውህበት መንፈስ ቅዱስ ኣገዳሲ እዩ። ፍረ መንፈስ ቅዱስ ከዓ ኣዝዩ ኣገዳሲ እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ኣብታ 16 ኣነስ ብመንፈስ ተመላለሱ እሞ ትንቢት ስጋ ኣይክትፍጽሙን ኢኹም ይብሎም። ብመንፈስ ክትመላለሱ እንድሕር ጀሚርኩም፣ ብመንፈስ ቅዱስ ዝነብር ህይወት እንድሕር ክትለማመዱ ጀሚርኩም፣ ኣብ ማእኸልኩም ጥፍኣትን ኣብ ማእኸልኩም ምብኣስን ኣብ ማእኸልኩም ፍረ ስጋን ክገዝእ ኣይክእልን እዩ እዩ ዝብሎም ዘሎ። ስለዚ እምበኣር ኣብ ንሓድሕድካ ኣብ ትበላልዓሉ፣ ኣብ ንሓድሕድካ እትጣፍኣሉ ግዜ እንታይ ዝዓዪ እንድሕር ኢልና፣ እቲ ፍረ ስጋ እዩ ዝዓዪ፣ ወይ ከዓ እቲ ፍረ ስጋ ስለ ዝግለጽ እዩ እቲ ውጽኢት ናቱ ከምኡ ዝኸውን ማለት እዩ። ስለዚ ጳውሎስ እቲ ፍረ መንፈስ ግና ወይ ከዓ እቲ ክፈርይዎ ዝግብኦም፣ እቲ ኣነ ንስኻትኩምን ክንፈርዮ ዝግብኣና ማለት እዩ። ክብሪ ንኣምላኽ ይኹን ኢሉ ብዛዕባ ፍረ መንፈስ ይዛረብ። ስለዚ ፍረ ኣዝዩ ኣገዳሲ እዩ። ስለዚ እታ ፍረ ትብል ወይ ከዓ እታ ፍረ መንፈስ ትብል ንኣብነት ተሪእናያ፣ መንፈስ ቅዱስ ኣብ ህይወትና ዝፈርዮ ፍረ እዩ። ካብ መንፈስ ቅዱስ እዩ ድፈሪ። ልክዕ እቲ ፍረ ስጋ ናቱ ዝኾነ ፍረ ድፈሪ፣ እቲ ፍረ መንፈስ ድማ እቲ ካብ መንፈስ ቅዱስ ዝኾነ ፍረ ይፈሪ ማለት እዩ። እግዚኣብሔር ይመስገን። ስለዚ ካብ መንፈስ ቅዱስ ኣብ ህይወትና እንፈርዮ እዩ። ውህበት መንፈስ ቅዱስ ግና ኣብ ማንም ዓይነት ደረጃ ሃሉ፣ ናትካ ደረጃ መን ምዃኑ ብዘየገድስ፣ ጥራይ ብክርስቶስ የሱስ ንዝኣመነ መንፈስ ቅዱስ ተዓደለ፣ እቲ መንፈስ ከም ዝደለየ ገይሩ ይህብ። እዚ ውህበት እዩ ማለት እዩ። እዚ ግን ፍረ እዩ። ኣነ ንስኻትኩምን ክንፈርዮ ዝግብኣና ፍረ እዩ። እግዚኣብሔር ይመስገን። እቲ ፍረ ድማ ውፅኢት እዩ። ውፅኢት፣ እግዚኣብሔር ይመስገን። ውፅኢት ናይ ህይወት ናይቲ ፍረ። እግዚኣብሔር ይመስገን። እቲ ፍረ ድማ ዓስቢ ወይ ከዓ ደሞዝ። ንጻድቕ ፍረ ግብሩ ክበልዕ እሞ ተዓዊትካ በልዎ ይብለና ናይ እግዚኣብሔር ቃል ኣብ ኢሳያስ። ልክዕ ከምዚ ወርሓዊ ደመዝና ክንቅበል ከለናስ ናይ ወርሒ ሙሉእ ዝፀዓርናዮ እንቕበሎ ፍረና ይሱ። እዚ ድማ ኣብ ህይወት ምስ ጎይታ ዘለና ሕብረት፣ ምስ ጎይታ ዘለና ጥምረት፣ ምስ ጎይታ ዘለና ቅርርብ ዝገልጽ፣ እግዚኣብሔር ይመስገን፣ ልክዕ ከም ዓስቢ፣ ልክዕ ከም ደሞዝ ንረኣዮ። ፍረ ድማ መለለይ እዩ። መለለይና መዝሙርና ኣይኮነን። ንቕሬታ መዘምራን፣ I love you so much፣ ብጣዕሚ እየ ዘኽብረኩም። እግዚኣብሔር ይመስገን፣ ንሱ ገልጽ ኢለ ኣይኮንኩን። ኣነ እውን ገዛእ ርእሰይ እውን ኣይገድፋን እየ። ምስባኸይ ኣይኮነን ፍረይ፣ ምዝማርና ኣይኮነን ፍሬና፣ ላዕልን ታሕትን ዝኾነ ይኹን ኣክቲቪቲ ምግባርና ኣይኮነን እቲ ፍረ። እግዚኣብሔር ይመስገን። እቲ ፍረ ናይ ውሽጣዊ ህይወት መግለጺ እዩ። እግዚኣብሔር ይመስገን። እቲ ጸጋ ትዋህበካ ጸጋ እዩ፣ ውህበት እዩ። እቲ ፍረ ግን ህይወትካ ምስ ጎይታ ከም ዝግባእ ክጥመር፣ ከም ዝግባእ ክትሓብር፣ ከም ዝግባእ ክትለግብ ኮላ እትወፀ እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ፍረ መለለይ እዩ። ብፍሪኦም ከተለልይዎም ኢኹም ይብለና ወንጌል ማቴዎስ ምዕራፍ 5። መንነት ሰብ ብደገ ኣይኮነን ዝግለጽ። መንነት ሰብ እቲ ውሽጣዊ መንነት እዩ። እቲ ሓቀኛ ፍረ ምስ ጎይታ ዘለዎ ሕብረት ወይ ከዓ ንጎይታ ዘኽብር ድዩ ኣየኽብርን ዝግለጽ ማለት እዩ። ሕጂ ንእግረ መንገድና ክንሓስብ ኢና። እግዚኣብሔር ይመስገን፣ ክብሪ ንኣምላኽ ይኹን። 30 ዓመት ኣብ ጎይታ ዝገበርካ፣ 40 ዓመት እኳ ክትገብር ትኽእል ኢኻ። 50 ዓመት እውን ክትገብር ትኽእል ኢኻ። 25 ዓመት ክትገብር ትኽእል ኢኻ። 20 ክትገብር ትኽእል ኢኻ። 10 ክትገብር ትኽእል ኢኻ። ግን እንታይ ፈሪኻ? 30 ዓመት ኣብ ቤት እግዚኣብሔር ዓብየ ይብለካ። 40 ዓመት ኣብ ቤት እግዚኣብሔር ገይረ። ፍረ መንፈስ ዝበሃል ግን ደየለ፣ ዜሮ። እኳ ደኣ ክትባላዕ፣ እኳ ደኣ ክትናኸስ፣ እኳ ደኣ ክትካሰስ፣ እኳ ደኣ ኣብ ዝርገትን ኣብ ዓመፅን ግዜኻ ትሕልፍ ማለት እዩ። ዋ፣ ሓደገኛ ህይወት። ስለዚ ኣብ ቤት እግዚኣብሔር ኣምላኽ ጸጉኡ ብዘብዝሓልና፣ ኣብ ቤት እግዚኣብሔር እኳ ደኣ ዓቢና፣ ኣብ ቤት እግዚኣብሔር እኳ ደኣ ዕድመና ክንቆጽር ከለና፣ ብኡ ንኣምላኽ ክነመስግን፣ ብኡ ድማ መንፈሳዊ ፍረ ክንፈሪ ይግብኣና። ኣብ ቤት እግዚኣብሔር ብዝጸናሕናዮ ቁጽሪ፣ ኣብ ቤት እግዚኣብሔር ብዝነበርናዮ ቁጽሪ፣ ኣምላኽ ዕድመ ብዝሃበና ቁጽሪ፣ ፍረ መንፈስ ቅዱስ ኣብ ህይወትና ክፈሪ ይግባእ። እዚ ድሌት እግዚኣብሔር፣ እዚ ትጽቢት እግዚኣብሔር፣ እዚ ድሌት ናይ ኩልና እዩ። ተዘይኮነ ግን 30 ዓመት፣ 40 ዓመት፣ 20 ዓመት እንተገበርካ ውሕስነት፣ ምንም ውሕስነት ክኾነካ ኣይክእልን እዩ። እቲ ውሕስነት ዝኸውን፣ እቲ ኣምላኽ ድሕጎሰሉ፣ ባህ ዝብለሉ ነገር ግን ፍረ መንፈስ ቅዱስ ኣብ ህይወትካ ምፍራይ፣ ፍቕሪ ምህላው፣ ብፍቕሪ ምስ ኣሕዋትካ ምንባር፣ ብሓጎስ ንእግዚኣብሔር ኣገልግልዎ ይብለና። ክብሪ ንኣምላኽ ይኹን። ብሓጎስ ልብኻ ብሓጎስ እግዚኣብሔር ክምላእ ከሎ፣ ሕጉስ ዝኾነ ህይወት ኣብ ቤትካ፣ ሕጉስ ዝኾነ ህይወት ኣብ ቤት ኣምላኽ፣ ሕጉስ ዝኾነ ህይወት ምስ ኣምላኽ፣ ሕጉስ ዝኾነ ህይወት ምስ ኩሉ ሰብ። እቲ ዓቕሊ ድማ ሰላም ኢልዎ ኣሎ እቲ ሓድሽ ትርጉም። ዓቕሊ ክህልወካ ከሎ፣ ሕያውነት ክህልወካ ከሎ፣ ይኣኽለኒ ክትብል ከለኻ፣ ትዕግስቲ ክህልወካ ከሎ፣ እዚ ብሓቂ ኣብ ቤት እግዚኣብሔር እንዳኸድካ ክትከይድ ከለኻ፣ እዚ ክትፈሪ ከለኻ እግዚኣብሔር ባህ ይብሎ። ንምህናጽ ቤት ኣምላኽ፣ ንምህናጽ ኣሕዋት ከዓ ትጠቅም ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ሎም መዓንቲ ንሕሰብ፣ ክብሪ ንጎይታ ይኹን። እንታይ ንፍሪ ኣለና? ህይወትና እንታይ እዩ ትፈሪ ዘሎ? እንታይ ድፈሪ ደሎ ህይወትና? ጽልኢ ድዩ ድፈሪ? ዓመፅ ድዩ ድፈሪ ደሎ? ተንኮል ድዩ ድፈሪ ደሎ? ባእሲ ድዩ ድፈሪ ደሎ? ዕግርግር ድዩ ድፈሪ ደሎ? ማይ ከመይ ኢሎም ሓስቡ? ከመይ ኢልካ ከምኡ ትሓስብ? ከመይ ጌርካ ብዛዕባ ጽልኢ፣ ኣብ ጽልኢ ዘይርከቦ ቦታ ኾንካስ ከመይ ጌርካ ብዛዕባ ጽልኢ ትሓስብ? መንግስቲ ኣምላኽ ኮይና፣ ኣብ መንግስቲ ኣምላኽ ኮይና ዘለና። ኣብ መንግስቲ ኣምላኽ ካ ጽልኢ የለን። ኣብ መንግስቲ ኣምላኽ ባእሲ የለን። ኣብ መንግስቲ ኣምላኽ ዝርገት የለን። ኣብ መንግስቲ ኣምላኽ ኣምልኾ ጣዖት የለን። How come? ካብ ጸጋ ስለ ትጎድል፣ ካብ ቃል ኣምላኽ ስለ ትጎድል፣ ካብ ሕብረት ኣሕዋት ስለ ትጎድል፣ ልብኻ ስለ ትትርር። ሎሚ መዓልቲ ግና ድሌት ኣቦና ንሱ እዩ። እግዚኣብሔር ይመስገን። ፍረ መንፈስ ቅዱስ ክንፈሪ፣ ፍረ መንፈስ ቅዱስ ክንፈሪ፣ ብኡ ድማ ኣምላኽ ክሕጎስ። እግዚኣብሔር ይመስገን። ስምዑ፣ ፍለጡ፣ ሓደ ነገር ክነግረኩም። ሓደ መዓልቲ ነፍሲ ወከፍ ሰብ ኣብ ፍርዲ ኣምላኽ ዝቐርበላ መዓልቲ ኣላ። ሃዋርያ ጳውሎስ ንሰብ ቆሮንጦስ ከም ኢልዎ ምዕራፍ 3፣ ኣብ ምዕራፍ 4 እውን ደጊምዎ ኣሎ። ነፍሲ ወከፍ ጻዕሪ፣ ነፍሲ ወከፍ ደሞዝ ብሓዊ እንታይ ክገብር ክሓልፍ ኢልዎ። ስለዚ እቲ ከም ዝግባእ ዝሃነጸ፣ እቲ ዝግባእ ብሓዊ ሓሊፉ ተፈቲኑ ዝወፀ ኣብ ቅድሚ ኣምላኽ ዓስቡ ክቕበል እዩ። እቲ ሓዊ ዝበልዐ ግን እቲ ነፍሱ ህይወቱ ክድሕን እዩ። እቲ ዓስቡ ግና እንታይ ክኸውን እዩ? ክጠፍእ ኢልዎ። ስለዚ ንምንታይ ኣብ መንበር ፍርዲ ኣምላኽ ምስ ከድኩሲ ንምንታይ ርእሰይ ዘድንን? ንምንታይ ዝሓዝን ሽዑ? ንምንታይ ባህ እንዳበለኒ ንጎይታ ደየስምሮ? ንምንታይ ናብ ዓስበይ ይኸይድ ከም ዘለኹ ተሓጒሰ ዓስበይ ክቕበል ኣብ ቅድሚ ኣምላኽ ናይ ዓስቢ ግዜ ከም ዘሎ ፈሊጠ ፍረ መንፈስ ቅዱስ ድማ ህይወተይ እናፈረየ ከይከይድ ንምንታይ ደይውስን? ስለዚ እቲ ምድሓን ኣሎ። እቲ ምድሓን ብእምነት ብክርስቶስ የሱስ ስለ ዝኾነ ክድሕን እዩ። ነገር ግና ኩሉ ሰብ ዓስቡ ክቕበል ከሎ እቲ ፍረ ስጋ ድፈረየ ግን ወይ ከዓ እቲ ዓስቡ ብሓዊ ሓሊፉ ዘይወፀ ግን ርእሱ ከድንን እዩ። ኣምላኽ ካብዚ ይሰውርኩም ኣሕዋተይ፣ ኣይምነየልኩምኒ። ኣቦታት፣ ኣዴታት ክቡራት፣ ኣይምነየልኩምኒ እዚ። ኣምላኽ እውን ኣይምነየልናን እዩ። ግን ህይወትና ዝፈረዮ ነገር ከዓ ክንቅበል ከዓ ናይ ግድን እዩ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ፍረ መንፈስ ኣዝዩ ኣገዳሲ እዩ። እግዚኣብሔር ይባረኽ፣ ክብሪ ንጎይታ ይኹን። ስለዚ ፍረ ድማ ውፅኢት ናይ መንፈሳዊ ዕብየትካ እዩ። ሰብ ክሳብ ክንደይ ዓብዩ፣ ሰብ ክሳብ ክንደይ ንጎይታ መሲሉ፣ መቸስ ፃውዒትና ንጎይታ ክመስሉ እንዲ ዝብለና ሃዋርያ ጳውሎስ ምዕራፍ 8 ሮሜ፣ ንምስሊ ወዲ ክመስሉ ቀደም መደቦም እንዲ ዝብለና ኣይኮነ እንዲ? ንምስሊ ወዲ ክንመስል እናመሰልና፣ ብባህሪና እናመሰልና፣ ብጠባይና እናመሰልና፣ ብፍቕርና እናመሰልና፣ ብተወፋይነትና እናመሰልና፣ ብእሙንነትና እናመሰልና፣ ብሓጎስና እናመሰልና፣ ብዓቕልና እናመሰልና፣ ብሰላምና እናመሰልና ንክርስቶስ ክንከዶ። ካብ ግዜ ናብ ግዜ ስን ምስሊ ክርስቶስ እናሓዝና ክንከይድ። እዚ እዩ እቲ ናይ እግዚኣብሔር ፍቓድ ወይ ከዓ ቃል ኣምላኽ ዝምህረና ዘሎ። ስለዚ ፍረ መንፈስ ውፅኢት ናይ ሓደ ኣማኒ ዕቤት እዩ። ክሳዕ ክንደይ ዓብዩ፣ ክሳዕ ክንደይ ጸጋ ኣምላኽ፣ ብጸጋ ኣምላኽ የገልግል ኣይኮነን ዝገልጽ፣ ወይ ከዓ ክሳዕ ክንደይ መንፈሳዊ ምስጢር ግለጸሉ ኣይኮነን። እሱ እኳ ኣገዳሲ እንተኾነ፣ ኣገዳሲ እኳ እንተኾነ እግዚኣብሔር ይመስገን። ግን መሰረት እዚ ፍረ መንፈስ ቅዱስ ዝብል ዘሎ ሓሳብ ክንሪኦ ከለና እግዚኣብሔር ይመስገን፣ እቲ መንፈሳዊ ዕቤትና ድምዘን ብክንደይ ክሳዕ ክንደይ ፈሪና። እሱ እዩ እግዚኣብሔር ይመስገን። እቲ ፍረ መንፈስ፣ እቲ ውህበት መንፈስ ግና ንዝደለዮ መንፈስ ቅዱስ ብዝደለዮ ገይሩ ክጥቀም ኣብ ማእኸልና ይኽእል እዩ። ብዝደለዮ ዋላ ብሓድሽ ሰብ ሓድሽ ምግላጽ ኣምጺኡ ከም ዝደለዮ ገይሩ ተጠቒሙ ወይ ንኹሉ ግዜ ክጥቀመሉ ይኽእል ወይ ከዓ ንሓደ ግዜ ክጥቀመሉ ይኽእል። ብፍላይ ከዓ ቀዳማይ ቆሮንጦስ ምዕራፍ 12 እቲ ውህበት መንፈስ ቅዱስ ዝብል መንፈስ ቅዱስ ከም ዝደለዮ ገይሩ እዩ ዝህቦ። እግዚኣብሔር ይመስገን። እዚ ፍረ መንፈስ ግና እግዚኣብሔር ይመስገን ውፅኢት ናይ መንፈሳዊ ዕቤትና እዩ። ስለዚ ንሕሰብ ኣሕዋተይ፣ ህይወትና ተንቆልቁል እያ ደላስ ህይወትና ትወፅእ ኣላ። ህይወትና ስታክ ድያ ጌራ ደላሲ ትጎይላ። እግዚኣብሔር ይመስገን። ከባራትዓኩም ግን ይደሊ። ንኩሉ ሰብ ዕድል እግዚኣብሔር ሂብና ኣሎ። ክብሪ ንጎይታ ይኹን። ዝበለጸ ፕሪቪሌጅ ዝረኸብናዮ ኣምላኽ ናይ ዕድል ኣምላኽ ስለ ዝኾነ፣ ክሳዕ እታ መወዳእታ ግዜ ሲ እቲ ደይፈረየ ክፈሪ፣ እቲ መንገዱ ዝተጋገየ መንገዱ ክምለስ፣ እቲ ዘይደሓነ ክድሕን፣ እቲ ኣብ መንገዱ ብትኽክል ዘሎ ድማ ክጎይ፣ እቲ ወክ ድገብር ዘሎ ክጎይ፣ ክውንጨፍ፣ ክሕምበብ። ክብሪ ንኣምላኽ ይኹን። ስለ እቲ ዓቢ ዕድል እግዚኣብሔር ነፍሲ ወከፍና ዝበና ዘሎ ስሙ ይባረኽ። ስለዚ ውጽኢት ናይ መንፈሳዊ ዕቤት እዩ ፍረ መንፈስ ቅዱስ። ክብሪ ንኣምላኽ ይኹን። እቲ ፍረ መንፈስ ፍቕሪ፣ ሓጎስ፣ ዕርቂ ወይ ከዓ ሰላም፣ ዓቕሊ፣ ለውሃት፣ ሕያውነት፣ እምነት ወይ ከዓ እሙንነት፣ ህድኣት ይኣኽለኒ ምባል እዩ ኢሉ። እዚ እዩ መንፈስ ቅዱስ ኣብ ውሽጥና ኣትዩ፣ መንፈስ ቅዱስ ዳግም ወሊድናሲ ኣብ ህይወትና ድማ ክፈርዮ ዝደልዮ፣ ምስ መንፈስና ሓቢሩ ክፈርዮ ዝደልዮ እዚ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ጳውሎስ እቲ ፍረ ስጋ ድማ ግሁድ ኢልዎ። እቶም ፍረ ስጋ ድማ ኣዝዮም ብዙሓት እዮም። እግዚኣብሔር ይመስገን። ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ብፍላይ እዛ ጽልኢ ተደልያ ኣብ መንጎና ኣይትሰኣንን እያ እዚኣ። ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝመሰለ ካልእ እውን፣ ካልእ እውን ወዘተ ማለት እዩ። እቲ ፍረ ስጋ። ኣምላኽ ግን እግዚኣብሔር ይመስገን ካብ ፍረ ስጋ ወፂና ፍረ መንፈስ ክንፈሪ ህይወትና እዩ ጸዊዕና። እዚኣቶም ኩሎም እንድሕር ርኢና ናይቲ ኣረጊት መንነት ባህሪ እዮም። ናይቲ ቀደም ዝነበርናዮ ንጎይታ ከይፈለጥናዮ እንነብሮ ዝነበርና ባህሪ እዮም። ስለዚ ከም ዝግባእ ፍረ መንፈስ ቅዱስ ተዘይፈሪና ግን እቲ ቀደም ዝሓለፍናዮ ትኽ ኢልና ንዑ ሒዝናዮ ንመጽእ ማለት እዩ። ኣብ ቤት ኣምላኽ እናሃለና ነዚ ንፈሪ። እግዚኣብሔር ካብዚ ነገር እዚ ነፍሲ ወከፍኩም ይሓልኹም። ክብሪ ንጎይታ ይኹን። ጳውሎስ ከምዚ ኢሉ ብዛዕባ ፍረ ጽድቂ ኣብ ፊልጲ ምዕራፍ 1 ከምዚ ኢሉ ኣሎ። እግዚኣብሔር ይመስገን። ፊልጲ ምዕራፍ 1 ቁጽሪ 9 ክሳብ 11። መልእኽቲ ጳውሎስ ናብ ፊልጲ ምዕራፍ 1 ቁጽሪ 9 ክሳብ 11። ንኽብሪ ኣምላኽን ምስጋናኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም። ዋው፣ እንዴት ባህ ዘብል እቲ ጸሎቱ፣ እቲ ትምኒቱ ናይ ጳውሎስ፣ እቲ ነቶም ቅዱሳን ዘለዎ ቅንኣት፣ ዝቐንኣሎም ቅንኣት፣ ዝደልዮ ምድላይ። እግዚኣብሔር ይመስገን። ብየሱስ ክርስቶስ ዝርከብ ፍረ ጽድቂ መሊእኹም ዙብ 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 ክንብል፣ ከምዚ ዓበይቲ ሪኢኹም ኣለኹም፣ ወይኒ ንረኣዮ፣ ኣራንሺ ንረኣዮ፣ ዝተፈላለየ ዓይነት ፍሩታታሲ ክፈሪ ከሎስ እቲ ሓረስታይ ክሳዕ ክንደይ ይሕጎስ። ባህ ዘብል ፍረ ክፈሪ ከሎ ዙብ ኢሉ ንምድሪ ክዘጥጥ ከሎ ይሕጎስ። ክብሪ ንኣምላኽ ይኹን። ስለዚ እዚ ፍረ ጽድቂ እዚ መሊእኹም ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃት ምእንቲ ክትኮኑ፣ መዐንቀፊ ዘይብሎም ፍረ ስጋ ትፈሪ እንድሕር ኮንካ፣ ኩሉ ግዜ መዐንቀፊ፣ ኩሉ ግዜ ሽምካ ቀዳማይ ይጽዋዕ። ኩሉ ግዜ እዚ ወረ ገሊኦምሲ እዚ ደኣ ሰይጣን እንድዩ፣ ካብ ሰይጣን ኣይሓይሽን እኮ ይብሉኻ። ብጣዕሚ ዝገርመኒ፣ ብጣዕሚ ዋላ ንኽትጽውዕ እኮ ዘገርም ከቢድ ቃል እኮ እዩ። ብክርስቶስ ዳግም ዝተወለድካ ሰብ፣ ክርስቶስ ዋጋ ዝኸፈለልካ ሰብ፣ ምስ ሰይጣን ክትስራዕ፣ ምስ ሰይጣን ክትቁጸር ሕፍረት። ኣነሲ ምተነሳሕኹ። ቅዱሳን ኣሕዋት፣ ብሓቂ ድብለኩም ዘለኹ፣ ህዝቢ ኣምላኽ ከምኡ እንተዝብለኒ፣ ኩሉ ንምንታይ ዘይተርፍ? ኣብዚኣ ወፅየ፣ ዋ ኣምላኸ ይቕረ በለለይ፣ ቅዱሳን ኩልኹም ከኣ ምሕረት ግበሩለይ፣ መዐንቀፊ እንድሕር ኮይነ። እሳይ ተሓቂ፣ እሳይ ተዋፅኣኒ ንዓይ። ኢማጂን ዛት፣ ኣብ መዐንቀፊ ዘይርከቦ ቦታ፣ ኣብ መንግስቲ ኣምላኽ መዐንቀፊ የለን። ኣብ መንግስቲ ኣምላኽ ኮንካ ግን መዐንቀፊ ሰብ፣ መዐንቀፊ ሓደ ሰብ እኳ እንተኾነ ክትከውን ብጣዕሚ ከቢድ ነገር እዩ። ስለዚ ጳውሎስ ግን እብሎም ኣሎ፣ በታ መዓልቲ ክርስቶስ መዐንቀፊ ዘይብሎም ንጹሃት። ኣሜን። እወ ኣቶም ኣሕዋተይ፣ እዚ ሕብረትና ይንጻ፣ ይንጻ፣ በቃ ይንጻ። ዘንጽህ መንፈስ ንዓድም ኩሉ ግዜ። በደልና ንተኣማመን፣ ድኻማትና ንተኣማመን፣ ጎደሎታትና ንተኣማመን። ጎደሉ ዝሓብእ፣ ሓጢኣቱ ዝሓብእ፣ ሕማሙ ዝሓብእ ኩሉ ግዜ ሕማም እናወሰኸ ድኸይድ። ስለዚ እቲ ዝሓይሽ ክትምርምሩ፣ እወ፣ እዚ ዝሓይሽ ነግረኩም ዘለኹ እንታይ ግበርዎ? መርምርዎ፣ ኣመዛዝኑ፣ ደዋጻእኩም ፍለጡ ብሎም ኣሎ። እግዚኣብሔር ይመስገን። እቲ ዝሓይሽ ክትምርምሩ፣ እቲ ፍቕርኹምን ብፍልጠትን ብምስትውዓልን ዘበለ ኩሉ ኣዝዩ እናበዝሐ ክኸይድሲ እልምን ኣለኹ ኢሉ። ክብሪ ንኣምላኽ ይኹን። ኣነ እውን ንኣምላኸይ ስሌኹም እልምን። ኣነ እውን ኣብ ማእኸልኩም ኮይነ ማለት እዩ። እግዚኣብሔር ይመስገን። እቲ ዝሓሸ ነገር ክንምርምር፣ እቲ ፍቕሪ ኣምላኽ ኣብ ህይወትና ኣብ ማእኸልና ክግለጽ፣ መዐንቀፊ ዘይብልና ክንከውን፣ ጨናና ኣብዛ ከተማ ክጥዕም፣ መስዋእትና ትኽ ኢሉ ናብ ኣምላኽ ክበጽሕ። ክብሪ ንኣምላኽ ይኹን። መስዋእቲ ብልዕኻ ይዘክሮን እዩ ዝብለና ናይ እግዚኣብሔር ቃል። ኣምላኽ መስዋእትና ብዘይ ምኽልካል ትኽ ኢሉ ኣብ ማሕደሩ ክኣቱ። ክብሪ ንጎይታ ይኹን። ከም ሕብረት፣ ከም ውልቀ ሰብ እግዚኣብሔር ይመስገን። ስለዚ እዚ ነገር እዚ እናበዝሐ ክኸይድሲ እልምን ኣለኹ ኢሉ ጳውሎስ። ክብሪ ንኣምላኽ ይኹን። ብጣዕሚ ዘገርም ነገር እዩ። እግዚኣብሔር ይመስገን። ኣብ ቆሎሴ እንተሪእና እውን ተመሳሳሊ ሓሳብ፣ መልእኽቲ ጳውሎስ ናብ ቆሎሴ ምዕራፍ 1 ኣብ ቁጥሪ 10። እቲ ሓሳብ ንምሕጻር ኣብታ ቁጥሪ 10 ጥራይ ከንብባ እየ። ብሰናይ ግብሪ ዘበለ ኩሉ ፍረ እናፈረኹም። ብምንታይ? ብሰናይ ግብሪ። ብሰናይ ግብሪ። ሰናይ ግብሪ ኣብ ዝጎደለሉ ዘመን፣ ሕልና ሰብ ከም መዓለም ዝተዓለመ፣ ምዕላም ማለት እቲ ሴል ወይ ከዓ እቲ ቲሹስ ይመውት፣ ሰንስ ዘይስምዓካ ማለት እዩ ምዕላም። ግን ናተይ ናትኩምን ሕልና እኳ ደኣ ከይተረፈ፣ እቲ ሕልናናሲ ንጹሕ ሕልና ክህልወና፣ ሰናይ ሓሳብ ክንሓስብ፣ ብዛዕባ ገዛእ ርእስና ንሓስቦ ሰናይ ክኸውን፣ ብዛዕባ ኣሕዋትና ንሓስቦ ሰናይ ክኸውን፣ ብዛዕባ ኣምላኽ ንሓስቦ ሰናይ ክኸውን፣ ብዛዕባ ኩሉ ሰብ ንሓስቦ ሰናይ ሕልና ክህልወና። እግዚኣብሔር ይመስገን። ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹም፣ ፍልጠት ኣምላኽ ከኣ እናዓበኻ ክትከይድ፣ ንኣምላኽ እናፈለጥካዮ ክትከይድ፣ ንኣምላኽ ብዝፈለጥካዮ ቁጥሪ ፍረ መንፈስ ድማ ኣብ ህይወትካ እናበዝሐ ይኸይድ። ኣቤት ኣቤት ዓቕሊ ምስኣን፣ ንቓል ኣምላኽ ኮፍ ኢልካ ንምንባብ ዓቕሊ ትስእን፣ ንምጽላይ ተንበርኪካ ንምጽላይ ገጽ እግዚኣብሔር እንዳረኣኻ ንምምስጋን ዓቕሚ ትስእነሉ ዘመን። ዝገርም እዩ። እናፈረኹምን ፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንዑ ብቑዓት ኮንኩም ክትመላለሱ ንጽሊ ኣለና ኢሉ። ንኣምላኽ ዝበቅዕ ሰብ ኮንካ ክትመላለስ ወይ ከዓ ንኣምላኽ ዝበቕዑ ሰባት መታን ክኾኑ ክመላለሱ ስሊኦም ጳውሎስ ቅድሚ ኣምላኽ ክጽሊ ከሎ ንርኢ ማለት እዩ። እግዚኣብሔር ይመስገን። ስለዚ እምበኣር ኣሕዋተይ፣ ፍረ መንፈስ ቅዱስ ናበይ ዘብዘብ? ናበይ ጉያ? ንፍቕሪ ገዲፍካ ናበይ ዘብዘብ? ንፍረ መንፈስ ገዲፍካ ናበይ ዘብዘብ? ናበይ ጉያ? መወዳእታና መንግስቲ ኣምላኽ ደይኮነን? መወዳእታና ናይ ክብሪ ቦታ ደይኮነን? ክቡር ነገር ዝጽበየካ እንድሕር ኣሎሲ ንምንታይ ናብቲ ክቡር ነገር ከ ዘይትጎይ? ኣቤት ኣርተፊሻል ህይወት፣ ኩሉ ህይወትና፣ ኩሉ ኣምልኾና፣ ብዙሕ ነገራትና ኣርተፊሻል እንዳኾነ ይኸይድ ኣሎ። ናብራና ልክዕ ከምቲ ጎይታሲ ሓደ ግዜ ካብ የሩሳሌም ናብ ቢታንያ እንዳኸደ ከሎ ሓንቲ ቆጻል በለስ ምሽ ርእዩ። ቆጻል ልምዕቲ በቃ ክትረአ ከላሲ ኣዝያ ሰሓቢት ማራኺት። ግን ክበልዕ ኢሉ ጠሚስኪ ተበለስ ፍረ ዘይብላ፣ ፍረ ዘይብላ። በቃ ሎሚ ሰብ ድማ ባድላ ገይሩ ተኸዲኑ ከመይ ዝበለ በቃ ዝተሓደሰ ክርስቶስ ንባዕሉ ክርስቶስ እዩ ዝመስል ገሊኡ። ክርስቶስ በቃ ከምዛ ብህይወት ክርስቶስ ትሪኦ ከምኡ መስለካ። ትንክፍ ተቢልካዮ ግን ከምዛ ኮላ ቡፍ ድብል ቡፍ ፍረ ዝበሃል የብሉ። ኣርተፊሻል ህይወት። እቲ ድሕሸና እቲ ድበልጸና ግን ሰባት ድብላዕ ደልዮም ክመፁ ከለዉስ ካባናስ ገለ ዝብላዕ ክረኽቡ፣ ልክዕ ከምታ ገረብ ማለት እዩ። ክበልዕ ኢሉ ኸይዱ፣ ልምዕቲ እያ ድማ ክትሪኣ ከለኻ ደለዋ እያ ትመስል። ኪድ ተበለ ተቐረበ ግን ድብላዕ ዘይነበራ፣ ፍረ ዝበሃል ዘይነበራ። ስለዚ ህይወትና ፍረ መንፈስ ቅዱስ ድፈሪ እንድሕር ኣሎ፣ ሰባት ካባና ገለ ነገር በልዑ፣ ድብላዕ ይደልዩ እሞ ካብቲ ዘለካ ካውፅእ ኣቢልካ ትህቦም። ፍቕሪ ይደልዩ፣ ሓጎስ ይደልዩ፣ ሰላም ይደልዩ፣ ዕርቂ ይደልዩ፣ ለውሃት ይደልዩ፣ ትሕትና ይደልዩ፣ ይኣኽለኒ ምባል ይደልዩ፣ ምክፋል ይደልዩ። ተዘይብልካ ግን ይኸዱ ማለት እዩ፣ ስኢኖም ይኸዱ። ካብ ሕጂ ንዘለኣለም ካባኺ ፍረ እንታይ ይግበር? የውፃእ ኢሉ ረጊምዋ። ስለዚ ኣሕዋተይ፣ እቲ ኩሉ ንገብሮ ኣክቲቪቲ፣ ኤክስተርናል ኣክቲቪቲ እንተተረፈ ይሓይሽ። እቲ ውሽጥና እንተነዕቢ፣ ኣተኩረና ናብቲ መንፈሳዊ ህይወት እንተነሓስብ፣ ኣተኩረና እቲ ምስ ኣምላኽ ዘለና ሕብረትን ምስ ኣምላኽ ዘለና ቅርርብን እንተዝኸውን፣ ፍሬና ዝብ ዝብ ኢሉ ምወፀ። ብዙሓት ሰባት ከዓ ካባና እንታይ ምገበሩ? ምበልዑ፣ ምሰተዩ፣ ምስተዓንገሉ። ክብሪ ንኣምላኽ ይኹን። ስለዚ ከምታ ልምዕቲ ብደጊኣ ትረአ፣ ግን ዝብላዕ ደይብላ ዲኻ? ዲኺ? ዋላስ ፍረ ዘለዋ ሰባት ግን ዝምነይዋ ቀንጢቦም ከዓ ዝበልዑላ? ምናልባት ክሳዕ ሕጂ ደይኮንካ ክትከውን ትኽእል ኢኻ። ደይኮንኩ ክትከዲ ትኽእል ኢኺ። ደይኮንኩ ክኸውን ይኽእል እየ። ግን ነዚ ፍረ መንፈስ ንምዃን ግን ክውስን ክኽእል ኣለና። ክትውስን ክትክእል ኣለካ። ክንውስን ክንክእል ኣለና። ክብሪ ንኣምላኽ ይኹን። ንሱ ይሕሸና። ንሱ እዩ ኣብ ቅድሚ ኣምላኽ ዓስቢ ዘውህበና። ደጋዊ ኣክቲቪቲና ኣይኮነን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣሕዋተይ፣ ነፍሲ ወከፍና ፍረ ጽድቂ ንምላእ። ሰናይ ሕልና ይሃልወና። ኣትሊስት ብዝወሓደ እቲ ኣምላኽ ንኣምላኽ ተመስግነሉ፣ ንሰብ እውን ሕልና ምሃቡ፣ ሕልና ሕማቕን ጽቡቕን ምፍላጥ ደፍልጥ ሕልና ኣብ ኩሉ ሰብ ትረኽቦ ነገር እዩ። እዚ ኣምላኽ ንኩሉ ሰብ ብማዕረ ዝሃቦ ሕልና እዩ። ሕጂ ተኾነ ብመንፈስ ቅዱስ ክንምራሕ፣ ብመንፈስ ቅዱስ ነገራት ክንምርምር፣ ኣብ ትሕቲ መንፈስ ቅዱስ ትሕት ኢልና ንመንፈስ ቅዱስ ከም ዝግባእ ክንፈልጦ ተዘይኮነ ግን፣ እቲ ኣምላኽ ደሐጉሶን እቲ ኣምላኽ ደይሐጉሶን ፈሊጥካሲ ብዝወሓደ ሰናይ ሕልና ክህልወና፣ እዚ እውን ከም ካልኣይ ደረጃ ጽቡቕ ነገር እዩ። እግዚኣብሔር ይመስገን። ስለዚ ፍረ መንፈስ ቅዱስ ከረጺት ንፈልጦ ኢና ምሽ? መሸማዕ፣ ክሻ፣ መትሓዚ ንፈልጦ ኢና ምሽ? ፍረ መንፈስ ቅዱስ ከም መትሓዚ ወይ ከዓ ባይታ ናይ ውህበት መንፈስ ቅዱስ እዩ። ርዳእና ኣሎ ምሽ? ፍረ መንፈስ ቅዱስ መትሓዚ ወይ ከዓ ባይታ ናይ ውህበት መንፈስ ቅዱስ እዩ። ክልቲኦም ብሓባር ኮይኖም ክዓዩ ከለዉ ዝበለጸ ነገር እዮም ዘምጽኡ። ውህበት መንፈስ ቅዱስ ግን ብዘይ ፍረ መንፈስ ቅዱስ፣ ብዘይ መትሓዚ፣ በይኑ ክዓዩ ከሎ ምናልባት ብዘይ ዓስቢ ክተርፍ ይኽእል እዩ። ኦ ጎይታ፣ ብስምካ ዶ ኣይተነበናን? ብስምካ ዶ ጋንንቲ ይውፃእናን? ብስምካ ዶ ሚራክል ኣይገበርናን? ንበዓል ክሶ ዶ ይፈወስኩን? ንበዓል ክሶ ዶ ከምዚ ገበርኩን? ከምዚ ዶ ኣየውፃእኹን? ዋ፣ ኣነ ደኣ እሞ ዶ ይፈልጠካ? ኣይፈልጠካን እየ። ካብዚኣ ትሕፍር ነገስቲ እንታይ ኣላ? ስለዚ ውህበት መንፈስ ቅዱስን ፍረ መንፈስ ቅዱስን ብሓባር ተጻሚዶም ወይ ከዓ እቲ ከም ተሓዚ እቲ ከዓ ከም ትሕዝቶ ኮይኖም ክኸዱ ከለዉ ኣምላኽ ኣዝዩ ባህ ይብሎ፣ መንግስቲ ኣምላኽ ከዓ ኣዝያ ትሰፍሕ። ስለዚ ባህሪ ኣዝዩ ኣገዳሲ፣ ካራክተር ኣዝዩ ኣገዳሲ እዩ። ኣነ ደኣ እሞ ባህረይ ከምኡ እንደ ባህርኻ እሞ ለውጦ። ከምኡ እንደ ክመጽእ ከለኹ ሲ ካብ ቀደመይሲ ከምኣ እየ። ከምኣ ኣይኮንካን ግን ሕጂ ዳግም ተወለድካ ሓድሽ ሰብ ኢኻ። ባህሪኻ ለውጦ፣ ባህሪኺ ለውጥ እዩ። ክልወጥ ክኽእል ኣለዎ። ከምኣ ኢልካ ትነብር ተኾንካ ከምኣ ንበር። ዓስብ ዘይብልካ ኣብ ቅድሚ ኣምላኽ ከዓ ድሓር ትሓፍር ማለት እዩ። ስለዚ ብሓቂ እቲ መጺናዮ ዘለና ልክዕ ከምቲ ሕሰብዎ፣ ኣብ መንጎ ጸልማትን ኣብ መንጎ ብርሃንን ደሎ ፍልልይ፣ ህይወትና ድማ ልክዕ ከምኡ እያ መጺኣ ደላ። ካብ ዘገርም ጸልማት ናብ ዘገርም ብርሃን ኢና መጺና ዘለና። ስለዚ ዋይ ባህሪኸ ዘይልወጥ? ሓሳዊ ተነይርካ ሳብ ቤት ኣምላኽ መጺኻ ሓሳዊ ትኸውን? ባህርየይ ክትብሎ ዲኻ እዚ? ክልወጥ ክኽእል ኣለዎ። ካራክተር ኣዝዩ ኣገዳሲ እዩ ኣብ ቤት ኣምላኽ። ካራክተር ኣዝዩ ኣገዳሲ እዩ ኣብ ኣገልግሎት። ካራክተር ኣዝዩ ኣገዳሲ እዩ ኣብ ህይወት። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ፍረ መንፈስ ኣዝዩ ኣገዳሲ ዝኾነ መጸሪ ወይ ከዓ ባይታ ናይ ውህበት መንፈስ ቅዱስ ኢለ ኣለኹ። ተዘይኮነ ግን ፍቕሪ ካብ ዘይትህልወኒ ጭልጭል ከም ዝብል ጸናጽል ኢሉ ቃል ኣምላኽ። ጭልጭል ትብል፣ ኪው ኪው ትብል፣ ምንም ዘይብልካ ትኸውን ማለት እዩ። ክብሪ ንጎይታ ይኹን፣ እግዚኣብሔር ይመስገን። ስለዚ ክልቲኡ ብሓባር ክኸይድ ከሎ ኣዝዩ ደሐጉስ ባህ ዘብል፣ ክልቲኡ ተደላይ እዩ፣ ክልቲኡ ኣገዳሲ እዩ፣ ክልቲኡ ካብ መንፈስ ቅዱስ ዝኸውን ነገር እዩ። ነቲ ሓደ ነጺግካ ነቲ ሓደ ክትቅበሎ ኣይትኽእልን ኢኻ። ግን ክልቲኦም ከዓ ኣዝዮም መሰረታውያን እዮም። እቲ ሓደ ግን ህይወትና ዝፈርየው፣ እቲ ሓደ ግን መንፈሳዊ ወይ ከዓ መንፈስ ቅዱስ ድህበና ምዃኑ ግን እዚ ኣይንዘንግዕ። እቲ ውህበት እዩ፣ እቲ ግን ፍረ እዩ። ህይወትና ዝፈርዮ፣ ህይወተይን ህይወትኩምን ዝፈርዮ እዩ። እግዚኣብሔር ይመስገን። ኦኬ፣ ፍረ መንፈስ ቅዱስ እንፈርየሉ መንገዲ፣ ፍረ መንፈስ ቅዱስ እንፈርየሉ መንገዲ ኣርባዕተ ሓሳብ ኣለዋ። ኩለን ኣይክውደእኒ፣ ምናልባት ሕልፍ ሕልፍ ክብለን ጥራየ። እግዚኣብሔር ይመስገን። እቲ ቀዳማይ ፍረ መንፈስ ቅዱስ እንፈርየሉ መንገዲ ኢለ ደለኹ፣ እግዚኣብሔር ይመስገን፣ ጥቡቕ ሕብረት ምስ መንፈስ ቅዱስ ክህልወና ከሎ፣ ጥቡቕ ሕብረት ምስ መንፈስ ቅዱስ ክህልወና ከሎ፣ እቲ መንፈስናሲ ወይ ከዓ እቲ መንፈስ ቅዱስ ኣብ ውሽጥና ዘሎ መንፈስሲ እንታይ ይፈሪ? ፍረ ይፈሪ፣ ፍቕሪ ይፈሪ፣ ሓጎስ ይፈሪ፣ ዓቕሊ ይፈሪ፣ ልውሃት ይፈሪ፣ እምነት ይፈሪ፣ ሕያውነት ይፈሪ። ክብሪ ንኣምላኽ ይኹን። መንፈስ ቅዱስ ወይ ከዓ ምስ መንፈስ ቅዱስ ጥቡቕ ዝኾነ ሓድነት፣ ጥቡቕ ዝኾነ ሕብረት፣ ልምምድና ምስ መንፈስ ቅዱስ ክዓቢ ከሎ፣ ከም ዝግባእ እግዚኣብሔር ይመስገን ምስ መንፈስ ቅዱስ ክንተሓሓዝ ከለና፣ ብሓይልን ክእለትን ኣይኮነን ብመንፈሰዩ ከም ዝበለ ቃል ኣምላኽ፣ ጥቡቕ ዝምድና ምስ መንፈስ ቅዱስ ክህልወና ከሎ፣ እግዚኣብሔር ይመስገን፣ እቲ ህይወትና እንታይ እንዳኾነ ኸይድ? ፍረ መንፈስ ቅዱስ እናፈረየ፣ ልክዕ ከምቲ ሙሴ ምስ እግዚኣብሔር ክቕኒ ከሎ ገጹ ድማ ኣዝዩ ዘንጸባርቕ፣ ሰብ ክሳዕ ምርኣይ ደስእኖ ዝኾነ፣ እወ፣ ኣቤት ክብሪ ንኣምላኽ ይኹን። እዚ ነገር እስከ ይመልሶ እግዚኣብሔር። ስለዚ ኣብ ምዕራፍ 5 ናይዚ ሒዝናዮ ዘለና ሓሳብ፣ ገላትያ ምዕራፍ 5:16 እንታይ ኢልዎ ምስለኩም? ኣነስ ብፍረ መንፈስ፣ ኣነስ ብመንፈስ ቅዱስ፣ ኣነስ ብመንፈስ ተመላለሱ እሞ ትንቢት ስጋ ኣይክትፍጽሙን ኢኹም እብለኩም ኣለኹ ኢልዎ። ብመንፈስ ተመላለሱ፣ ምስ መንፈስ ቅዱስ ሲ ሕብረት ይሃልኹም። እቲ ምምልላስኩም ሲ ናይ ገዛእ ርእስኹም፣ ናይ ባዕልኹም ኣይኮነን። ክንደይ ሰብ ኮይ ብገዛእ ርእሱ ዝነብር፣ ብገዛእ ርእሱ በቃ ይነብር። ብገዛእ ርእስና ክንነብር ግን ፍቓድ ኣምላኽ ኣይኮነን። ወናኒ ኣለና፣ ንሕና ናይ እግዚኣብሔር ኢና። ክብሪ ንኣምላኽ ይኹን። ካብ ገዛእ ርእስና ወፂና ብመንፈስ ቅዱስ ግን ሕብረት ምስ መንፈስ ቅዱስ ክህልወና ከሎ፣ ኣብቲ ናብራ እውን ብመንፈስ ክንመላለስ ከለና፣ ኣብቲ ሕብረት እውን ምስ ኣሕዋትና ብመንፈስ ቅዱስ ከም ዝግባእ ክንሓብር ከለና፣ እቲ ፍረ ስጋ ካብ ህይወትና እንዳርሓቐ ይኸይድ። ፍረ መንፈስ ቅዱስ ከዓ ኣብ ህይወትና እናፈረየ ይኸይድ ማለት እዩ። 18 ኣብቲ ሓሳብ፣ ኣብ 18 ድማ ከምዚ ኢልዎም፣ ብመንፈስ እንተተመራሕኹም፣ ረእይዎ፣ መንፈስ ቅዱስ መርሓካ እዩ ማለት እዩ። ብመንፈስ እንተተመላለስኩም ኢሉ፣ ምምልላሶም፣ ትናብሮኦም እንተተመራሕኹም ካ ኢሉ። ንኣምላኽ መቸስ መብዛሕትኡ ግዜ ኣይነማኽሮን ኢና። እንገብሮ ባዕልና ኢና እንገብራ መብዛሕትኡ ግዜ። ሰብ ግን ትሕት ኢልና፣ ትሕት ኢልና ሲ ኣምላኽ እዩ ድሕሪ እቲ ኩነታት ዘሎ ዝፈልጥ። ምንም ኣፍልጦ የብልና ንሕና ብዛዕባ እቲ ነገራት፣ እቲ ደጋዊና ንርኢ። ግን እቲ ጥበብን እቲ ምስትውዓልን ግን እንተ ድምፂ ዲኻ ካብ ኣምላኽ ክትቅበል፣ እንተ እግዚኣብሔር እንታይ ይብለካ፣ ግን ነገርካ ኩሉ ንኣምላኽ ትሕት ኢልካ ንመንፈስ ቅዱስ ክትዘራረብ ከለኻ ኣብ ህይወትካ ዓወት ኣሳልጦ ትረክብ እምበር ስዕረት ኣይትረክብን ኢኻ። ስለዚ ኣብዚ 18 ብመንፈስ እንተተመራሕኹም ትሕቲ ሕጊ ኣይኮንኩምን ኢልዎም። ሕጊ ኣይመልከኩምን ወይ ከዓ ንሕጊ ንምግባር ግዱዳት ኣይኮንኩምን እዩ። ክብሪ ንኣምላኽ። ስለዚ ፍረ መንፈስ እንፈርየሉ መንገዲ ጥቡቕ ሕብረት ምስ መንፈስ ቅዱስ ክንለማመድ እንከለና። ኣብታ 25 ህይወት ብመንፈስ እንተልያትናስ ብመንፈስ ከዓ ንመላለስ። ህይወት ብመንፈስ እንተልያትና፣ እታ ረኺብናያ ዘለና ህይወት ሲ ካብ መንፈስ ቅዱስ ከም ተቐበልናያ እንድሕር ተረዲእና ሲ ብመንፈስ ከዓ ንመላለስ እዩ ዝብሎም ዘሎ። ስለዚ ፍረ ህይወትና እትፈርየሉ መንገዲ ሕፅር ብዝበለ ምስ መንፈስ ቅዱስ ጥቡቕ ዝኾነ ሕብረት ክህልወና ከሎ ህይወትና ፍረ መንፈስ እናፈረየ ይኸይድ። ክብሪ ንጎይታ። ካልኣይ፣ እቲ ካልኣይ ድማ ፍረ መንፈስ ህይወትና ዝፈርየሉ መንገዲ ኣብ ጎይታ ብምጽናዕ ጽኑዕ ዝኾነ ህይወት ክህልወና ከሎ ምስ ጎይታ ወይ ከዓ ጥቡቕ ዝኾነ ርክብ ምስ ጎይታ ክህልወና ከሎ እቲ ህይወትና ድማ ፍረ ናይቲ ምስ ጎይታ ዘለና ሕብረት ፍረ መንፈስ ቅዱስ ይፈሪ ማለት እዩ። ኩልና እንፈልጦ ቃል ኣሎ። ወንጌል ዮሃንስ ምዕራፍ 15 ከምዚ ይብለና። ጠቐና ሓሳበይ ኣብ ቁጥሪ 5፣ እቲ ጉንዲ ወይኒ ኣነ እየ፣ ጨናፍሩ ኸዓ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ፣ ኣብዚኣ ሓዝዋ፣ እቲ ኣባይ ዝጸንዕ፣ ኣባይ ዝለግብ፣ ምሳይ ዝሰማማዕ፣ ምሳይ ዝነብር፣ ክብሪ ንኣምላኽ ይኹን። እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ረእይዎ። እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እንታይ ዝገብር? ብዙሕ ፍረ ዝፈሪ። ጎይታ ኩሉ ግዜ ንኩሉ እግዚኣብሔር ሓሳቡ ሰናይ እዩ፣ ጽቡቕ እዩ ሓሳቡ፣ እግዚኣብሔር ይመስገን። ንኩሉ ይሕሉ፣ ንኩሉ ይረድእ፣ ንኩሉ ፀሓይ የብርቕ፣ ንኩሉ ከዓ ዝናብ ይህብ። ግን እቲ ናትና ነገር ፍልይ ዘብሎ ነገር ቀዳማይ ውሉድ ኣምላኽ ምዃንና፣ ካልኣይ ከዓ ምስ ጎይታ ከም ዝግባእ ምልጋብና፣ ነቲ ኣምላኽ ሓቂ ፈሊጥና ሲ ምስኡ ምስምማዕና። ክብሪ ንኣምላኽ ይኹን። ስለዚ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ትፈሪ። ምስ ጎይታ ክንጸንዕ ከለና፣ ምስ ጎይታ ክንለግብ ከለና፣ ምስ ጎይታ ከም ዝግባእ ክንከውን ከለና፣ እታ ህይወትና ሲ ፍረ መንፈስ ቅዱስ እናፈረየት፣ ንጎይታ እናመሰለት፣ ብጎይታ እናዓበየት ትኸይድ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣብ ቁጥሪ 7 ድማ 8 እንታይ ኢሉ? ብዙሕ ፍረ እንተፈሬኹም ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ብዙሕ ፍረ እንተፈረኹም ኣቦይ በዚ ይኸብር። እግዚኣብሔር ዝኸብረሉ ነገር፣ ባህ ዘብሎ ነገር እንተሎ ኣነ ንስኻትኩምኒ ክንፈሪ ከለና፣ ፍረ መንፈስ ኣብ ህይወትና ክግለጽ ከሎ እግዚኣብሔር ይመስገን። እግዚኣብሔር ኣምላኽ ከዓ ይሕጎስ፣ ባህ ይብሎ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እቲ ብዙሕ ፍረ ዝፈሪ ኣቦይ በዚ ይኸብር፣ ደቀ መዛሙርተይ እውን። ስለዚ እቲ ብዙሕ ፍረ ዝፈሪ ወደ መዝሙር እዩ። ወደ መዝሙር ከዓ ንዕላምኡ ጨካን፣ ወደ መዝሙር ከዓ ህይወቱ ጎይታ፣ ወደ መዝሙር ከዓ ምስ ጎይታ ዝነብር ዝመላለስ፣ ንጎይታ ንምስዓብ ከዓ ዝወሰነ ሰብ ማለት እዩ። ደፍልዮ ካብ ሓድሽ ዝደሓነ ሰብ ወደ መዝሙር፣ ዝሰጎመ፣ ዝዓበየ፣ ናብ ዕብየት ገጹ ከዓ ዝምርሽ፣ ዝኸይድ፣ ንኣምላኽ ዝፈልጥ፣ ንኣምላኽ ከዓ ዘገልግል፣ ምስ ጎይታ ከዓ ዝሓብር፣ ዝጠበቕ ማለት እዩ። ምስ ጎይታ ከዓ ዝጸንዕ ሰብ። ክብሪ ንኣምላኽ ይኹን። ስለዚ ምስ ጎይታ ከም ዝግባእ ክንጸንዕ ከለና ፍሬና ብዙሕ ይኸውን። ኣቦ እግዚኣብሔር ኣቦ ከዓ ይሕጎስ፣ ደቀ መዝሙር ምዃንና ድማ መግለጺና ይኸውን ማለት እዩ። እግዚኣብሔር ይመስገን። ክብርን ጎይታ ይኹን። እቲ ሳልሳይ ሕልፍ ሕልፍ ኢለ ጥራይ ክሪኦ። እቲ ሳልሳይ ፍረ መንፈስ እንፈርየሉ መንገዲ ኣብ እግዚኣብሔር ድማ እንታይ ክንገብር ከለና? ክንውከል ከለና፣ ትውክልትና እግዚኣብሔር ክንገብር ከለና፣ ተስፋና እግዚኣብሔር ክንገብር ከለና፣ ትጽቢትና እግዚኣብሔር ክንገብር ከለና፣ ብዘይ እግዚኣብሔር ካልእ መድሓኒ ከምዚ የለ፣ ብዘይ እግዚኣብሔር ካልእ እንውከሎ ነገር ዘይክህሉ ከሎ፣ እቲ ህይወትናስ እንታይ እንዳኾነ ኸይድ? ይፈሪ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኤርምያስ 17 ከምዚ ይብለና፣ ሓንቲ ቃል ጥራይ ብኣ ከንብብ። ምዕራፍ ትንቢት ኤርምያስ ምዕራፍ 17 ቁጽሪ 8፣ ቁጽሪ 7ን 8ን። ኣብ እግዚኣብሔር ዝውከል፣ ትጽቢቱ ኸኣ ኣብ እግዚኣብሔር ዝገብር ሰብ ብሩኽ እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣብ እግዚኣብሔር ዝውከል፣ ትጽቢቱ ኸኣ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምታ ኣብ ጥቓ ማይ እተተኽለት፣ ሱራ ኣብ ሩባ ኣቢሉ ዘስፋሕፍሕ ኦም እዩ። ዋዒ እንተመጸ ኣይትፈርህን። ቆጽላ ኸኣ ለሚዑ ይነብር። ብዓመት ደርቂ ኣይተንክርን፣ ካብ ምፍራይ እውን ኣይተቋርጽን። ረእይዋ፣ ንፋስ እንተመጸ፣ ዋዒ እንተመጸ፣ ገለ እንተመጸሲ፣ ትጽቢቱ ኣብ እግዚኣብሔር ስለ ዝገብር፣ ካብ ምፍራይሲ ኣየቋርጽን ኢልዎ። ዘሐጉስ ነገር እዩ፣ ዝገርም ነገር እዩ። ትውክልትና ኩሉ ግዜ ንኣምላኽ ክንገብር፣ ኣብ ሕማቕ ኮነ ኣብ ጽቡቕ፣ ኣብ ዝጥዕመና ኮነ ኣብ ዘይጥዕመና፣ ኣብ ንፈልጦ ኮነ ኣብ ዘይንፈልጦ፣ ኣብ ኩሉ ነገር ናይ ህይወትና ጀማርን ደምዳምን ንሱ ምዃኑ ፈሊጥና፣ ትውክልትና ኣብኡ፣ ልብና ኣብኡ ክነውድቕ ከለና፣ እግዚኣብሔር ይመስገን፣ ክብሪ ንኣምላኽ ይኹን። ያ፣ ንሱ ከምታ ኣብ ጥቓ ማይ እተተኽለት፣ ኣብ ጥቓ ማይ እተተኽለት፣ ኣብ ጥቓ ማይ እተተኽለት፣ ደርቂ ክመጽእ ከሎ፣ ኩሉ ክደርቕ ከሎ ኣይትሽገርን። ኩሉ ክጸምእ ከሎ ኣይትሽገርን። ኩሉ ክደርቕ ከሎ፣ ኩሉ ፍረ ክሰኣነሉ ከሎ፣ እሳ ግና ካብ ምፍራይ እንታይ ትኸውን እያ? ኣይተቋርጽን እያ። ኩሉ ግዜ ትፈሪ ማለት እዩ። ፈተና እንተመጸ፣ መከራ እንተመጸ፣ ዓቐብ እንተመጸ፣ ቁልቁለት እንተመጸ፣ ብዙሕ ነገር እንተመጸ፣ እዚ ከምዚ ዓይነት ሰብ ነበር የለውን። ነበር ኣይንብርከኽን እዩ። ፍሪኡ እኳ ደኣ ይበዝሕ፣ ፍሪኡ እኳ ደኣ እናወሰኸ ይኸይድ። እግዚኣብሔር ይመስገን። ስለዚ መታን ብዙሕ ፍረ ክንፈሪ ንእግዚኣብሔር ትውክልትና ንግበሮ። ብርእስና ኣይንንበር፣ ብባዕልና ኣይንንበር። ካብ ገዛእ ርእስና ወጺና ወናኒ ከም ዘለና፣ ወካሊ ከም ዘለና፣ እንውከሎ ከም ዘለና እዚ ምርዳእ እዚ ይሕደረና። እግዚኣብሔር ይመስገን። ናይ መወዳእታ፣ ንቃል እግዚኣብሔር ብምምርማርን ንቃል እግዚኣብሔር ግዜ ብምሕላፍን ከኣ ፍረ መንፈስ ቅዱስ ህይወትና ይፈሪ። ራብዓይ ሓሳብ፣ እቲ ቀዳማይ ኣብ ጎይታ፣ እቲ ቀዳማይ ጥቡቕ ሕብረት ምስ መንፈስ ቅዱስ፣ እቲ ካልኣይ ኣብ ጎይታ ብምጽናዕ፣ እቲ ሳልሳይ ንእግዚኣብሔር ብምውካል፣ እቲ ራብዓይ ድማ ንቃል እግዚኣብሔር ብምምርማር ወይ ከኣ ግዜ ንቃል ኣምላኽ ምሃብ ኣብ ህይወትካ ፍረ ንኽትፈሪ ይገብረካ። እግዚኣብሔር ይመስገን። ክብሪ ንኣምላኽ ይኹን። መዝሙር ዳዊት ምዕራፍ 1 ከምዚ ይብለና። ያ፣ እታ ቁጽሪ 3 ጥራይ ከንብባ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ። መን እዩ እንድሕር ኢልና፣ እዚ ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከ ዘይቀውም፣ ኣብ መንበር መላገጽቲ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ኢልዎ። ሕጂ ክብሪ ንኣምላኽ ይኹን። እዚ ሰብ እዚ ከምታ ፍሬኣ በብግዚኡ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ዘበለ ኩሉ እውን ይሰልጦ። እዚ ሰብ እዚ ንቃል እግዚኣብሔር ግዜ ድህብ፣ ንቃል እግዚኣብሔር ዝምርምር፣ ምስ ቃል እግዚኣብሔር ከም ዝግባእ ሕብረት ደለዎ፣ ነቲ ቃል ኣምላኽ ከኣ ለይትን መዓልትን ዝመራምሮ፣ ህይወቱ ድማ ምስቲ ቃል ኣምላኽ ከም ዝግባእ ሜዲቴት ዝገብር፣ ህይወቱ ከኣ ኣብቲ ቃል ኣምላኽ ዝረኽቦ፣ እዚ ሰብ እዚ እግዚኣብሔር ይመስገን ፍረ ይፈሪ። ክብሪ ንጎይታ ይኹን። ስለዚ ኣብ ኢያሱ እውን ምዕራፍ 1 ቁጽሪ 8 ከምኡ ኢሉ ኣሎ፣ ነቲ ሕጊ ለይትን መዓልትን መራምሮ፣ ብኡ ትኸዶ ዘበለ ኩሉ ኸዓ ክሰልጠካን ክቐንዓካን ኢሉ። ነቲ መዓስ ነቲ ቃል ኣምላኽ ምስቲ መራምሮ ምምርማር ምንባብ ጥራይ ማለት ኣይኮነን። ምርኣይ ማለት ጥራይ ኣይኮነን፣ ምድጋም ኣይኮነን። ምምርማር ማለት ግዜ ምሕላፍ፣ ተመሲጥካ፣ ተመስጦ ብዘለዎ፣ ተገዳስነት ብዘለዎ፣ ጽምኣት ብዘለዎ፣ ድሌት ብዘለዎ ምንባብ ምምርማር ዝበሃል። እግዚኣብሔር ይመስገን። ውጽኢት ናቱ ድማ ኣብ ህይወትካ ይረአ። ክብሪ ንኣምላኽ ይኹን። መንፈስ ቅዱስ ከኣ ትፈሪ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ናይ መወዳእታ ሓሳብ ኣንቢበ ብኡ ክውድኤ። እግዚኣብሔር ይመስገን። እግዚኣብሔር ይባርኩም ስለ ትዕግስትኹም። ሮሜ ደምዳሚ መልእኽተይ፣ ደምዳሚ ሓሳባተይ፣ ሮሜ ምዕራፍ 8 12ን 13 ብፍቕሪ ጎይታ ነፍሲ ወከፍኩም ትከታተሉ ዘለኹም፣ ኣምላኽ እዚ ግዜ፣ ኣምላኽ እዚ ቃል እዚ ብዕላማይ ናብ ህይወትኩም ደምጽኦ ደሎ፣ ስቕ ኢሉ ኣይኮነን ዝመጽእ ደሎ። እግዚኣብሔር ይመስገን። ስለዚ ቃል ክዛረበና ከሎ፣ ኣምላኽ ክዛረበና ከሎ ብቃሉ ድማ ንቃሉ ምእዛዝ ናይ ነፍሲ ወከፍና ግደ እዩ። ስለዚ ሮሜ ምዕራፍ 8 12ን 13ን ከምዚ ይብል፣ ኣሕዋተይ፣ እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ክደግሞ እቲ ቃል። እምበኣርሲ ኣሕዋተይ፣ ከም ስጋ እንተነበርኩም ክትሞቱ ኢኹም። ህይወትኩም ብግብሪ ስጋ እንተመሊኡ፣ ብጽልኢ እንተመሊኡ፣ ብሻርነት ተመሊኡ፣ ብዝርጋ እንተመሊኡ፣ ብጥንቆላ እንተተመሊኡ፣ ብኣምልኾ እንተተመሊኡ፣ ብኻልእ ዝተፈላለየ ነገር እንተተመሊኡ፣ እሱ እቲ ግብሪ ስጋ ማለት እዩ። ነቲ ግብሪ ስጋ ብመንፈስ እንተቐተልኩምዎ ግና፣ ነቲ ግብሪ ስጋ ብመንፈስ እንተተቐተልኩምዎ ግና፣ ወይ ከዓ ብመንፈስ እንተተመላለስኩም ግና፣ ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ንሕና ናቹራል ሁማን ኣይኮናን። ከምቲ ፍጥረታዊ ሰብ ኣይኮናን ንሕና። ናትና ፍልይ ዘብሎ ነገር እንተሎ፣ ዳግም ዝተወለድና፣ መንፈስ ቅዱስ ዝሓደረና፣ ህይወትና ድማ ብመንፈስ ቅዱስ ዝተመልአ፣ ብመንፈስ ቅዱስ እንነብር፣ ብመንፈስ ቅዱስ ህይወት ዝረኸብና፣ ህይወት ማለት ንምንባር ሓይሊ ምርካብ፣ ብመንፈስ ቅዱስ ንምንባር ሓይሊ ዝረኸብና፣ ካብቲ ፍሉይ ዘብለና ንሕና ካብቲ ፍጥረታዊ ሰብ እዚ እዩ። ስለዚ ኢሉ እግዚኣብሔር ይመስገን፣ ብመንፈስ እንተቐተልኩሞ ነቲ ግብሪ ስጋ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮናን። ንሕና ናይ ፍቕሪ ዕዳ እዩ ዘለና። ናይ ስጋ ዕዳ የብልናን። ዕዳና ክርስቶስ ኣብ መስቀል ከፊልዎ እዩ። ዳግም ወሊድና እዩ፣ ሓደስቲ ፍጥረት ገይርና እዩ። ካብቲ ፍጥረታዊ ሰብ ፍልይ ብዝበለ ሰማያዊ ራእይን ሰማያዊ ሓሳብን ዝሓስብ ሰብ ገይርና እዩ። እሞኒ እግዚኣብሔር ይመስገን፣ ክብሪ ንኣምላኽ ይኹን። ብመንፈስ ንመላለስ፣ ፍረ መንፈስ ድማ ህይወትና ሽዑ ክፈሪ እዩ። ጉባኤና ድማ ክምቅር እዩ። ፍረ ክበዝሓልና እዩ። ክንወርስ ኢና። እግዚኣብሔር ይመስገን። ክብሪ ንጎይታ ይኹን። እግዚኣብሔር ይባርኩም። ንጸሊ። እስከ ንጸሊ። እቲ ዘሐጉስ ነገር ናይዚ ፍረ መንፈስ ቅዱስ ሲ ኣብቲ ፍጥረታዊ ሰብ እዚ ፍረ መንፈስ ኣይትረኽብዎን ኢኹም። ምናልባት ግዜያዊ ነገር ክትርእይሉ ትኽእሉ ኢኹም። ግዜያዊ ክሕጎስ ይኽእል እዩ። ግዜያዊ ነገር እውን ዓቕሙ ደፍቅዶ እውን ከፍቅር ይኽእል እዩ። ካልእ እውን ዝተፈላለየ ገለገለ ክንረክብ ንኽእል ኢና። ምልኣት ናይዚ ፍረ መንፈስ ግን ኣብቲ ሰብቲ ኣይትረኽቦን ኢኻ። ናይ ኩሉ ፍረ መንፈስ ቅዱስ ኣብ ምልኣት ሰብ ንረኽቦ ግን ኣባኻይን ኣባኻትኩምን ኣብቶም ብፍረ መንፈስ ቅዱስ ወይ ከዓ ኣብቶም ብመንፈስ ቅዱስ ዳግም እተወለድና ኣባና ጥራይ ዝርከብ እዚ ነገር እዚ ሓለፋ ኣለዎ። ክብሪ ንኣምላኽ ይኹን። ሃለሉያ፣ ሃለሉያ። እስከ በዛ ሰዓት በዛ እዋን ናይ ምድሓን ጻውዒት ከኣ እጽዋዕ ኣለኹ። ምናልባት ብተፈላለየ መንገዲ ዝበጽሓኩም ዓበይትን ንኣሽቱን ኩልኹም ኣዕሩኽ መሓዙ፣ ኣብ ዝተፈላለየ ቦታ እዚ መልእኽቲ እዚ ንዝበጽሓኩም፣ ብፍላይ ከኣ ህይወትኩም ናበይ ከም ትኸይድ ዘይትፈልጥ፣ ዳግም ዘይተወለድኩም፣ ምድሓን ዘይረኸብኩም፣ ሰላም ዘይብልኩም፣ እዚ ፍረ መንፈስ እዚ ዘይብልኩም፣ ፍቕሪ ዘይብልኩም፣ ሰላም ዘይብልኩም፣ ሓጎስ ዘይብልኩም፣ ዓቕሊ ዘይብልኩም፣ ትዕግስቲ ዘይብልኩም፣ እምነት ዘይብልኩም፣ እዚ ነገር እዚ ክትፈርዩ እንድሕር ኮንኩም፣ ንክርስቶስ የሱስ ከም ግሊ ምድሓን ምቕባል የድልየኩም። ሰብ መንፈስ ቅዱስ ጥራዩ ነዚ ነገር እዚ ኣብ ህይወቱ ክረኽቦ ዝኽእል ወይ ከዓ ክፈርዮ ዝኽእል። ስለዚ ሓወይ ሓፍተይ፣ ይዕድመኩም ኣለኹ ናብዚ ምድሓን እዚ፣ ናብ ክርስቶስ ንዑ። ህይወትኩም ካብ ጥፍኣት ተምልጥ፣ ህይወትኩም ካብ ጭንቀት ተምልጥ፣ ህይወትኩም ካብ ሞት ተምልጥ፣ ህይወትኩም ካብቲ ዝመጽእ ቁጥዓ ተምልጥ። እተምልጠሉ መንገዲ ድማ ንክርስቶስ የሱስ ከም ግሊ መድሓኒኹም ምቕባልኩም፣ ብመንፈስ ቅዱስ ከኣ እንደገና ሓደስቲ ሰባት ምዃንኩም እዩ። ስለዚ እዚ ዕድመ እዚ ይዕድም ኣለኹ። ክርስቶስ መድሓኒ እዩ። መድሂነ ዓለም መድሓኒ እዩ። ኣብ መስቀል እተሰቕለ ስለኹምን ስለናይን ስለ ኩሉ ዓለም ኣብ መስቀል ተሰቒሉ። ስለዚ ምድሓንካ ይጽበ ኣሎ። ብፍቕሪ የእዳዉ ዘርጊሑ ይጽበየካ ኣሎ ክትድሕን። ናይ ዘለኣለም ህይወት ክትረክብ ሓወይ፣ ናይ ዘለኣለም ህይወት ክትረኽቢ ሓፍተይ። እታ መዓልቲ ምድሓን ሕጂ እያ ይብል ናይ እግዚኣብሔር ቃል። እዚ ግዜ፣ እዚ ሰዓት፣ እዚ ቃል እዚ ካብ ትሰምዓሉ፣ እታ መዓልቲ ምድሓንካ ሕጂ ምዃና ይነግረካ ኣለኹ፣ ይነግረኩም ኣለኹ እሞኒ፣ ስለ ምእዛዝኩም ተመስገን። እግዚኣብሔር ይባርኩም። ሃለሉያ። ጎይታ ነመስግነካ ኣለና። ስለዛ መዓልቲ እዚኣ ጎይታ ተመስገን። ስለዚ ክቡር ህዝብኻ እግዚኣብሔር ኣምላኽ ኣመስግነካ ኣለኹ። ጎይታ ንነፍሲ ወከፍና ድማ እዚ ቃል እዚ እግዚኣብሔር ኣምላኽ ኣብ ኣባይትና እግዚኣብሔር ኣምላኽ ክወድቕ፣ ኣብ ህይወትና ክወድቕ እግዚኣብሔር፣ ኣብ ማእኸልና ድማ ክግለጽ እግዚኣብሔር ኣምላኸይ ክትረድኣና፣ ጥዕና ዘለዎ ሕብረት ክህልወና፣ ጥዕና ዘለዎ ቤት ክህልወና፣ ጥዕና ዘለዎ ህይወት ክህልወና፣ ጥዕና ዘለዎ ኮሙኒቲ ክህልወና፣ ጥዕና ዘለዎ ሃገር ክህልወና እግዚኣብሔር፣ እዚ ፍረ መንፈስ እግዚኣብሔር ኣምላኽ ኣብ ህይወት ነፍሲ ወከፍና ክፈሪ ክድግፈና እግዚኣብሔር ኣምላኸይ፣ እቲ ዝሓይሽ ድማ ክንምርምር፣ እቲ ዝሓይሽ ድማ ክንመርጽ ክንክእል ጸጋኻ ኣብዝሓልና ጎይታ። ኣምላኽ፣ ስለ ሃገር እስራኤል እውን ጎይታ ንጽሊ ኣለና። እቲ ንእስራኤል ዝሕሉ ኣምላኽ ኣይድቅስን ኣይተኸስን ከም ዝበለ ቃልካ፣ ኣእዳውካ ኣብታ ሃገር ስለ ዘለዋ እግዚኣብሔር፣ ካብ ክፉእ ዘበለ ነቲ ህዝቢ፣ ካብ ክፉእ ዘበለ ነቲ ሃገር ድማ ክትሕሉ ንዓኻ ኣሕሊፍና ንበካ ኣለና። ስለ ሃገርና፣ ስለ ህዝብና፣ ስለ ከባቢና እውን እግዚኣብሔር ምሕረት ግበር። ርድኣና እግዚኣብሔር፣ ዘንበል በለልና እግዚኣብሔር ኣምላኽ። እዚ ዘሎ ድምፅታት እግዚኣብሔር ብኣኻ ጥራይ ዝርሕቕ፣ ብኣኻ ጥራይ ዝጠፍእ እግዚኣብሔር። ሰላም ኣብ ምድርና፣ ሰላም ኣብ ህዝብና፣ ሰላም ኣብዚ ፍትሒ ዝደለሎ ህዝብና ይኹን ንብል ኣለና እግዚኣብሔር። ስለ ዝሰማዕኻና ተመስገን። ብጎይታ ብየሱስ ክርስቶስ ያው ስም ኣሜን። እግዚኣብሔር ይባርኩም። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሙ ይለግስ ከም ግመ ተበቲኑ።